ደኺሙና፣ ሓልዮታት ደኺሙና፣ ህይወት ዘይበቐቑ ትሕዞ ኢድና ኣርኪቡና። ክብሪ እቶም ትማል ሃገር ዘሰወዱ እዋቶም ሰብ ስረ ኣርኪቡና፣ ናጽነታ ኣርኪቡና። ባንዴራ ሰላምና ዝሰርሑ እናወፁ ዝተሰውኡ ንህይወት ብህይወት ሰብ ናቶም ምስሊ እናሰርሑ እቲ ውራሲ ነቲ ወራሲ እናተተኻኽኡ እቲ ውራሲ ነቲ ወራሲ እናተተኻኽኡ። ይሓስብ እሞ ኣነ እዋይ ነገር ፍጥረት ኮይኑ ምንባር ንዓናስ ኣይ ቃል ኪዳን ኮይኑ። ዘበን ሓንገለ ራህዋ ሰላም ግርማ ዝኸዱ ኣብ ሕሰም ኳሒሎም ኩሉ ዝዓለሙ ኮይኖምና ኩሉ ንዓና። ብዓውታ ቀድኺ ሓቂ ክትርግሖ ቅዱስ ክንእለኒ ጅግና ዝሰርሖ ዘይቁጠር ብርሃን ጩራ መሰርሖ ንሕና ሌላ ንሶም ጃጃና። ሰብ ክቡር መዓርግ ጅግና ዝተሸሙ ተራሞት ኣይኮኑ ልብና ዘግዘሙ። ትንፋስ እናኽተቱ ህላወ ዘሸልሙ ኣርቀሙና ኩሉ ብርሃን ሰላም፣ ኣርቀሙና ኩሉ ብርሃን ሰላም። ኣርቀሙና ክብሪ እቶም ትማል ሃገር ተሰወዱ እዋቶም ሰብ ስለ ኣርቀሙና ናጽነታ ኣርቀሙና ባንዴራ ሰላምና ዝሰርሑ እናወፁ ዝተሰውኡ ንህይወት ብህይወት ሰብ ናቶም ምስሊ እናሰርሑ እቲ ውራሲ ነቲ ወራሲ እናተተኻኽኡ እቲ ውራሲ ነቲ ወራሲ እናተተኻኽኡ። ነታ ቁራስ ቆሪሶም ብፍቕሪ ዝማቐሉ ጽናሕ ዝዋጽእ ንሓቂ ጻሕ ዝብሉ ኮይኖም ኩሉ ንኹሉ በላ መጠው ርኤሙና ኣርኤሙና ሓልዮት ኣርኤሙና ህይወት ዘይበቐቑ ትሕዞ ኢድና ኣርኤሙና ክብሪ። መድሓኒ ሃገር መድሓኒ መድሓኒ ሪሙ መድሓኒ ብዘይተረብ ወሰኒ ብደሙ ቆሎብ ዘድሓነ። መድሓኒ ሃገር መድሓኒ መድሓኒ ሪሙ መድሓኒ ብዘይተረብ ወሰኒ ብደሙ ቆሎብ ዘድሓነ። ኣነ ክስዋእ ንበሩ ኣነ ክፍርትት ክበሩ እፎይኩም ኔዋም ሕድር ኢለና ኸይዱ ንሓዋሩ ግና ብስምር ይዘምሩ። ሰላም ምስ ሓረሞ ሰላሙ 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 ገናዲ በጃኻ ዛምሪ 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 በጃር ወቕሰውዲ ጽሕፍቱ ኮይና መድሓኔ መድሓኔ ታሰናይ ጽሕፍቶ ክስ እንዳበለ እንዳበለ ምባእ ወሲዳቶ እዛ ንዋኽ መሬት እዛ መሬት ምባእ ወሲዳቶ። ሕሰም ተጎልቢቡ ንባዕሉ ንባዕሉ ሕሰምና ከብሊ ሓሊት ሓሪምዎ ብከርተት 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 ንዓራ ኳሓሊ ታሪኽ ታሪኽ እንድዩ ዝሽትት እቲ ባሕሪ ምስ ምድሪ ትረኸ ዘይደሊ ሓባሪ መስከሪ ንገሪ ታሪኽ ታሪኽ እንድዩ ዝሽትት እቲ ባሕሪ ምስ ምድሪ ትረኸ ዘይደሊ ሓባሪ መስከሪ ንገሪ። መድሓኒ ሃገር መድሓኒ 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 ብዘይነገር ወሰኒ ብደሙ ቆሎብ ዘድሓነ። ኣነ ክስዋእ ንበሩ ኣነ ክፍርትት ክበሩ እፎይኩም ልዋም ሕድር ኢለና ከይዱ ንሓዋሩ ግና ብስምር ይዘምሩ። መድሕና የላባት መድሓኔ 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 ኣለቃ ከም መንግስተ ሰማይ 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 መስዋዕቲ ዘኻርፋ ሓወልቲ የሱስ ደሚቓ ብሽምዓ ማሚቋ ርሒሞ ሓሊፋ። ዘይትኸስስ ቀለም ዘልዓለም ብናይ ጅግንነት ደም። ዘይትሕቅቕ ቀለም ዘልዓለም ታሪኹ ጽሒፋ። ንመይ ትብል ፍቕሪ ከም ጠቕሊ፣ ከም ጠቕሊ ኣብ ልቡ ጸኒኻ። ምስ ብድሕሪኡ ጸሓያ፣ ጸሓያ መሪኣ በሪኻ። ብሰማእቲ ደቃ ማሚቓ ከቢራ ሓቂቓ። ዓስቢ ተሓላል ደም ብወርቂ ኣጊጻ ብቕሪቓ። ዓስቢ ተሓላል ደም ብወርቂ ኣጊጻ ብቕሪቓ። ዓስቢ ተሓላል ደም ብወርቂ ኣጊጻ ብቕሪቓ። ሕራይ መርሓባ። መደብና መደብ ደቂ ሓደ ልቢ። ሰላም ሰላም ምዑታት ደቂ ምዑታት፣ ከመይ ኣምሲኹም? ገሊኹም ከመይ ቀኒኹም? ንገሊኹም ከመይ ውዒልኩም? ከምቲ ልሙድ ኩሉ ግዜ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ። ሕራይ እምበኣር ናይ ሎሚ ብምኽንያት መገሻ ንክልተ መዓልቲ ተፈላሊና ቀኒና። ሕራይ ካብ መገሻይ ተመሊሰ፣ ንስኹም እውን እንቋዕ ደሓን መጻኹም። እንቋዕ ኸኣ ከምዚ ገጽ ንገጽ እናራኸበና። ሕራይ እምበኣር ናይ ሎሚ ምሸት መደብና በዚ ረዚን ዕለት ኩሉ ግዜ መጽባዕታትና ንሕድሰላ ረዛን ዕለት 20 ሰነ። እዛ ወርሓት እዚኣ ድሮ ኣቲናስ ተፋሪቓ ክትከይድ ቀሪባ ኣላ። ሳተ ሽዱሽተ ሸውዓተ መዓልቲ ተሪፍና ን20 ሰነ ማለት እዩ። ሕራይ ምናልባት ግን ይሄን ምሄን ንበሃለሉ ነገር እንተሃለወ ብዛዕባ እዚ መዓልቲ እዚ እዩ ወይ ከዓ ብዛዕባ እዚ መጽባዕታትና ንሕድሰሉ እዩ። እዛ ናይ ሎሚ ምሸት ኣርእስትና ከዓ ሰማእታትና እንታይ እዮም ዝብሉ ካባና። ምናልባት ኣብዚ ሕጽር ዝበለ ግዜ ኩሉ ግዜ ኣቐድም ኣቢልኩም ሃይ ተበልኩም እቶም ተመክሮ ዘለኩም ወይ ዘለክን ኣስፍሕ ዝበለ መግለጺ እንተሃብኩምና ተመራጺ ይኸውን። ስለዚ ክሳብቲ ሃይ ትብሉና ግን ከምቲ ልሙድ ኩሉ ግዜ ነዝኽሪ ሰማእታት ዘዘኻኽር ወይ ከዓ ንዕኡ ዝውክል ዜማታት ገይረ ከጽንሓኩም እየ። ሃይ በሉኒ። ሃይ ምስ በልኩም ንኻ ክድውለልኩም እየ። ስለዚ እንኳዕ ገጽ ንገጽ እናረኣየና ከምዚ ሰሰናዩ ብሩኽ ምሸት ናብ ምሸት ናብ መደብና። ተርፎም ነፍስናት ወዮም ጸጋይ ሞታ ዘርሕያ ባቱ ወዮም ሓየት ሞተ ዶላ ኣትማካቱ ወዮም ስልጣን ሞተ ገባይስ ወዮም ደብር ዋትካት ካረም ነሳሳቱ። ሰላም ሰላም ኩልኹም ኩላኹም ብምልእኹም መፂኹም ዘለኹም ካብ ራስ ቄሳር ክሳብ ራስ ሜራ ብምልእኹም ካብ ኤ ስጋዕ ዜድ። ሰላም ሰላም። ሓላል ተስለሞቱ ሓላል ተስለሞቱ ቀስካት ይኮን ወፀርካ ዳዕቲ ደዋለቱ ሽምበር እተሃ ኣድያቱ። በዲር እሙ ጻብረቱ ተእምን ልትበገስ ውሄር ሰለስቱ እስያ ጸጎት ሓጫር ወሓጠር ባሮት ላብስ ገሮቡ አስክ ሓጢን ወሶተል እብድሁ ወድያ ላማ እላት መሓል ባትክ ማእሰን ማርባቱ እብ ጨመሪት ለቃትል ወእብ ጨመሪት ለቃትል። በዲር ጠለቀየ ነብረ ዲና ነብረ ተፈሩ ሓዳሌ ሕጺት ሓድጊ ኣፍያት ለፍቡራት ልተሌ በዲር መርዓት ሓድግቱ እት ዓርቀያ እትትገደል ትትሓኔ ግርዝ ሓድጊ ኣፍያት እት ኣፍያቱ ልትሀለ ወለለምዲ ዐዴ ሰምና ለዲና የሀው ግነ ልትፋሌ ሹፈት ለብዒ ንግባ አድሕድ ነግንስ። ያሬድ ጎነ ምን ተሌ ወዳገምከ ለሐልፈት ያሬድ ጎነ ምን ተሌ ወትመዘቀት ድላለት ያሬድ ጎነ ምን ተሌ ድንግል እካ ወስተህለት ያሬድ ጎነ ምን ተሌ እንከሰኑ አለለት ያሬድ ጎነ ምን ተሌ ወራዚት እከ ወጾም በለት ያሬድ ጎነ ምን ተሌ ሽያብ እከ ወዳሕረት ህሌከ እት እምብል ገድዐከና ዋቴከ መቅበረት ሕና ግድም ንግደእ ቤትከ ትግባእ ለጀነት ሕና ግድም ንግደእ ወዓሽምከ ለጀነት። ትግማላለሽ ጊዜ ትግማላለሽ፣ ትግማላለሽ ጊዜ ትግማላለሽ። እቶም ላይክ ላይክ ኢልኩም ትሰዱ ዘለኹም ኣይግበርኒ። ላይክ ንምንታይ እዩ ዝጠቅም? ቅድም ንፍለጦ። እዚ ሶሻል ሜድያ ኩሉ ግዜ ብዙሕ ሕግታት ኣሎ እንዲ፣ ሕግታት ነናቱ ኣለዎ፣ ትርጉም ኣለዎ። ላይክ ኣብ ናይ ከምዚ ዓይነት ኣይስደድኒ። ላይክ እንታይ እዩ ትርጉሙ? ቅድም ነቲ ላይክ ንፍለጦ። ላይክ ኣይግበርኒ ከምዚ ዓይነት። ላይክ ዝበሃል ከምዚ ኣይፍቀድን እዩ። ምናልባት ሕጂ ኣብ ምንታይ ኢና ዘለና? ላይክ ዝግበሮ ንሓጎስ እምበር ንከምዚ ዓይነት ላይክ ኣይግበርኒ። እቶም ላይክ ትገብሩ ዘለኹም እንተስ ብፍላጥ እንተ ብዘይፍላጥ፣ ብፍላጥ ተኾንኩም ይርዳእኹም፣ ብዘይ ፍላጥ ተኾንኩም ግን እቲ ላይክ ኣቋርፅዎ። እቶም ላይክ ትገብሩ ዘለኹም ኣብዚ ላይክ ኣይግበርን እዩ። ስለዚ እቲ ትገብርዎ ዘለኹም ከምኡ ኣይኮነን እሞ ፍለጥዎ ኢኹም። ቁሩብ ትጠቃቅሙ እቲ ላይክ፣ ላይክ ኣይግበርን እዩ ከምዚ። እቶም ብፍላጥ ኮነ ኢሎም ላይክ ዝገብሩ ተኮይኖም ናቶም ምልከት፣ ግን ዘይንፈልጥ እንተለና ብጌጋ ግን ላይክ ኣይግበርን እዩ እሞ እቲ ላይክ ኣብ ንጥቀመሉ ንፍለጥ። ሕጅም ኣይንበለንን ድኻም ኣይተሰማዓኒ፣ ሕጅም ኣይንበለንን ድኻም ኣይተሰማዓኒ። ከመይሲ ነዚ ህዝቢ እዚ መስዋእቲ ከይትኹርና ቅድስቲ ርስቲ ንዘለኣለም ይኹን ናተይ በዓቲ፣ ኣይምሰልቸወንን ነይሩ እናሻዕ መስዋእቲ፣ ኣይምሰልቸወንን ነይሩ እናሻዕ መስዋእቲ። እንታይ እሞ ሰብ እንዳ ኮይነ ንኸይመላለስ ብሕጊ ተፈጥሮ ተቐይደ፣ እንታይ እሞ ሰብ እንዳ ኮይነ ንኸይመላለስ ብሕጊ ተፈጥሮ ተቐይደ፣ እንዳበሃብክዎ ምጥሰይ ተኾኒነ፣ ስለዚ ገዝመይ ዕልልታ ደኣ እምበር ንብዓት፣ ስለዚ ገዝመይ ምንካተይ ደኣ እምበር ንብዓት። ትድማላለሽ ግዜ ትድማላለሽ፣ ትድማላለሽ ግዜ ትድማላለሽ፣ ደመይ እውን እናሻዕ ተድፈስስ፣ ግጥምተይ እውን ከምኡ ተድሰባበር፣ ዕጅብ ኣይምበለንን ድኻም ተሰማዓኒ፣ ዕጅብ ኣይምበለንን ድኻም ተሰማዓኒ። ወኻቢ ታደ ማማ ነዚ ተረዲኺ፣ እተኽዮ ጽንዓት ናይ ቀደምኪ፣ እተኽዮ ጽንዓት ናይ ቀደምኪ። ኣብ ገሃነም ኣይኮንኩን ሰፊረ፣ ቆልዓየ ዝብል ዘለኹ። ኣብ ገሃነም ኣይኮንኩን ሰፊረ፣ ቆልዓየ ዝብል ዘለኹ። እንታይ እሞ ሰብ እንዶ ኮይነ፣ ንኸይመላለስ ሕጊ ተፈጥሮ ተቐይደ። እንታይ እሞ ሰብ እንዶ ኮይነ፣ ንኸይመላለስ ሕጊ ተፈጥሮ ተቐይደ። እንዳበሃብክዎ ምድሰይ ተኾኒነ፣ ስለዚ ገዝመይ ዕልልታ ደኣ እምበር ንኣቱ። ስለዚ መስዋእተይ ሓወልቲ ደኣ እምበር። ስለዚ ገዝመይ ዕልልታ ደኣ እምበር ንኣቱ። ስለዚ መስዋእተይ ሓወልቲ ደኣ እምበር። ስለዚ ገዝመይ ዕልልታ ደኣ እምበር ንኣቱ። ሕራይ፣ መደብና መደብ ደቂ ሓደ ልቢ። ሃይ ድበልኩም እንተለኹም ክርእየ። ኦኬ፣ እዚ ኣስማዓና ሃቢቢ። ኦኬ፣ ሕራይ ሙና፣ ሙና ሊቭ ላቭ ዝኾነ ኣስማዓና እያ ትብል ዘላ። ምናልባት ናይ ሰማእታት ይመስለኒ፣ ብዝኾነ ሃይ ዝበለ የለን ሰብ። ሕራይ እምበኣር ምስቲ ዘለና ግዜ፣ ኣነ እውን ድንጉይ ኢለ ስለ ዝኣተኹ፣ ሰማእታትና እንታይ ይደልዩ ካባና? ከምቲ ኩሉ ግዜ ንብሎ፣ ሰማእታት እንታይ ይደልዩ? ሰማእታት ንምንታይ እዮም ሓሊፎም? ሰማእታት ክንበኽየሎም ክንሓዝነሎም ይግብኣና ድዩ? ክንበኽየሎም ክንሓዝነሎም ዘኽእል ሰዓታት ወይ ከዓ ተግባራት እንተጌርና፣ እወ፣ እቲ ተግባር ናትና እዩ ግን ደብኪ። ናቶም ኣይኮነን። ንሶም ብንጽህና፣ ብቕንዕና ንናጽነት ሃገረ ኤርትራ፣ ንመንነት ሃገረ ኤርትራ፣ ንልእላውነት ህዝቢ ኤርትራ ኢሎም ዝሓለፉ በጃ ሰማእታት ኣለውና። ንሰማእታትና ን ኢልካ ትበኽየሎም ኣይግባእን። ን ኢልና ክንበኽየሎም እንተኾይንና ግን እቲ ንሳቶም ዝገደፍዎ ሎባ ወይ ሕድሪ ዘለቕለቕ ምስ ዝብል፣ ክውንነት ናትና በንጻሩ ምስ ዝኸውን፣ እንተበኸናሎም ኣብ ምንቲ ምንታይ እዮም ሓሊፎም ኢልካ ትሓዝነሎም? ኣብ ምንቲ ምንታይ እዮም ሓሊፈን ኢልካ ትሓዝነለን? ወይ እውን ቆላሕታ ዝበሃል የለን። ብድሕሪኡ ስድራ ቤት ሰማእታት ይኹን ዋላ ኣቦ ወደ ወይ ከዓ ውላድ ይኹን ቁሊሕ እንድሕር ዘየለው፣ ንዚ እውን ንምንታይ ሓሊፎም ኢልካ ትበኽየሎም? ንመን ኢኻ ግን? ነቲ ተቐባላይ ሕድሪ ኢኻ ትበኽየሉ። ንዕኦም ንምንታይ ኢኻ ትበኽየሎም ኣይኮንካ። ንሳቶም ምእንቲ ደሞዝ፣ ምእንቲ ክዳን፣ ምእንቲ ከብዲ፣ ምእንቲ ጸጉሪ ኢልካ ዝተሰውአ ተጋዳላይ ህዝባዊ ግንባር የለን። እታ ጽብቕቲ ጸጉሪ ዝነበራ ተጋዳሊት ኣብ ገዝኣ ከላ ውቅብቲ መርዓት ዝነበረት እኳ ደኣ ምእንቲ ልእላውነት ነቲ ግርማ ቀንጢጣ እያ ንበረኻ ትብገስ፣ ነቲ ጸጉራ ቆሪጻ እያ ትብገስ። ክትምልክዕ ኢላ ዘይኮነት ንመስዋእቲ ኢላስ ጸጉራ ቅድም ከላ ገና ትቆርጽ። ድልውቲ ንኽትከውን። ንስኹም ዝደለኹሞ ሃገር ትደልዮ ክትከውን ተኾንካ ቅድም ነብስኻ ክትርስዕ ኣለካ። ምምሻጥ የለ፣ ምኹሓል የለ። እታ ጽብቕቲ ዝነበረት ኣብ ሕጽኖት ዝነበረት መርዓ ነቲ ኩሉ ጽቡቕ ራሕሪሓ እያ ንበረኻ ትኸይድ። ኣብ በረኻ እንታይ ከም ዝገጥማ ኸኣ ትፈልጡ ኢኹም። ጽቡቕ ሕጽኖት ዝነበራ፣ ጽቡቕ ቋንጣ ጠስሚ ትበልዕ ዝነበረት፣ ኣብታ ዝሓሰኸ ወዲ ዓከር ዘይትርከበላ፣ እምኒ ተሰንከተት ቅጫ እውን ዘይትጸግበላ መዓልትን ዕለትን ነይሩ ማለት እዩ። ስለዚ ንምንታይ ከም ዝኸደት ንዝኾነ ሰብ ንጹር እዩ፣ ንኣእምሮ ዘለዎ ማለት እዩ። ተጋዳላይ ወዲ ተባዕታይ እውን ከምኡ። እቲ ኣብ ጽቡቕ ሲነማ ደምስ ዝነበረ ተኺሉ ንሰሓል ክወርድ ከሎ እንታይ እዩ ክረክብ? ሲነማ ክርኢ ኣይኮነን፣ ንመስዋእቲ እዩ ዝሓልፍ ዘሎ። ስለዚ እዚኦም ንምንታይ ኢሎም እዮም ሞባእ ንህዝብን ሃገርን ንመንነትን ሃገር ኤርትራ ኢሎም ዝሓለፉ ሞባእ እዮም። እንታይ እዮም ኢሎም ሓሊፎም? ዓወት ንሓፋሽ። ንሕና ጥራሕ ንስዋእ፣ ብድሕሬና ግን እዛ ሃገር እዚኣ ሓራ ኮይና፣ ህዝባ ሓራ ኮይኑ ክነብረላ ዝኽእል ህዝቢ ኤርትራ ጥራሕ ይኹን ብድሕሬና እምበር፣ ንሳቶም ንናጽነት ክንሪኣ ኢና ኢሉ ዝኾነ ተጋዳላይ ሕልምን ጋህድን ወይ ከዓ ትጽቢት ኣይነበሮን። ይኣቱ እየ ድብል ኣይነበረን። በጀካ ተሰዊኤስ ንህዝበይ ራህዋ ከምጽኣሉ እየ። ስለዚ እዚኦም ሰማእታትና ክንበኽየሎም ይግብኣና ድዩ? ኣይንበኽየሎምን። ክንበኽየሎም ዝግብኣና ሰዓት መዓስ እዩ? ነዚ ኩሉ እሶም ዝገበርዎ ሓለፋ ኣብ ልዕሌና ምስ ንርስዖ፣ ንዑ ረሲዕና ምስ ኣብ ካልእ ነገር ምስ ንኸይድ፣ ሽዕኡ ይብከዮም። ግን እዛ ዕለት እዚኣ ንሕና ምናልባት ዕለት 20 ሰነ ንብል ኣለና። ሰማእታትና እንታይ ኢና ክንገብረሎም? ኣብዚ መጽብዓታትና ኢና ንሕድስ ዘለና እምበር ክንበኽየሎም ክንቁዝመሎም ጥራይ ሽምዓ ክንውልዓሎም ኣይኮነን ንዝክሮ እዚ ዕለት እዚ። እዚ ዕለት እዚ እንታይ መጽብዓኻ ትሕድሰሉ እዩ። ንኣብነት መጽብዓ ትሕድሰሉ፣ ኣነ ሓደ ቆልዓ እንድሕር ድዕቢ ነይረስ፣ እታ ትመጽእ ዘላ ዓመት ክልተ ቆልዓ ከዕብየልካ መጽብዓኻ ክትሕድስ ኣለካ። መጽብዓኻ ክትሕድስ ኣለካ። ኩሉ ግዜ ኣብ ኣተኣላልያ ስድራ ቤት ናትና ኸኣ ንጹር ክኸውን ኣሎ። ከምዚ ብሌን ዓይንኻ ክልቲኡ ንየማን ዶ ጸጋም ዓይንኻ ክትነቁር ተልካስ ክልቲኡ ኢኻ ትፈትዎ። ኩለን ስድራ ቤታት ኤርትራ በዚ ድሕሪት ዘለዋ ንመስዋእቲ ነዚ ሃገርን ነዚ ባንዴራን ነዚ ህዝብን ኢሎም እዮም ሓሊፎም። ብሓደ ዓይንና ኸኣ ክንሪኦም ይግብኣና። ወዲ ኣውራጃ ክስቶ ወዲ ሃይማኖት ክስቶ ዝበሃል ስለ ዘየለ። ሰማእታትና በንጻሩ ክንበኽየሎም ዝግብኣና ግን ነዚ ኩሉ ዝኣረኪቦምና ገለ በውራጃ ገለ ብሃይማኖት ተመቓቒላ ንውልቀ ረብሓኣ ክትብል ክትጭድር ትሰምዕ ኢኻ ኩሉ ግዜ። ምጭዳር ዝበሃል ኣሎ። ብድሕሪ ኮምፒተር ኮንካ ሃገራዊ ትመስል፣ ብድሕሪ ኮምፒተር ተሓቢእኻ ክትፅሕፍን ክትሕንጥጥን ሃገራዊ ትመስል። ኣብቲ ሓቂ ግን ኣበይ ኣለኻ ኢልካዮ ክትምልስ ዘይትኽእል ጓል ይኹን ወዲ ማለት እዩ። ካባይ ጀሚርኩምስ የለናን፣ ምምዳር ጥራይ እዩ። ተሓቲትና ክንምልስ ንኽእል ዲና? ኣበየናይ ኩርናዕ ኢና ዘለና? ኩርናዕ ናይ ህዝብና ኹን ናይ ሃገርና ናይ መንግስትና እንተኢልናያ ግን የለን። ሕሉፍ ሃገራዊ ክትመስል ብድሕሪት ትፅሕፍ፣ ትሕንጥጥ፣ ትዛረብ፣ ትምድር፣ ኣብ ውሽጢ እትው ተበልካስ ገና ነቦኻ ነዴኻ ክትመርሕ ዘይትኽእል ብቕዓት ዘይብልካ ኣይኮነን እንተ ንሃገርን ህዝብን ክትከውን ማለት እዩ። ምኽንያቱ ብልሽው ምሕደራ ዘለዎ ህይወቱ ሰብ ንሃገር ይኹን ንህዝቢ ክጠቅም ኣይክእልን እዩ። ስለዚ ንሕና ኣብቲ ንዛረበሉ ኩሉ ግዜ ክውንነታዊ ዝኾነ ንሰማእታትና ከማእኽል ዝኽእል ሕድሪ ሰማእታትና ተሰኪምና ስድራ ቤታትና ንኣልየሉን ሃገር ነማዕብለሉን ነልምዓሉን መገዲ ግን እቲ ውዳቤታትና ክኸውን ኣለዎ። ሰማእታትና ውቅብቲ ሃገር ክሃንፁ ዘይኮነስ ነታ ውቅብቲ ሃገር ዓንያ ዘላ ንስሊኣ ክብሉ እዮም ሓሊፎም። ንሕና ኸ ነዛ ዓንያ ዘላ ንስለ እዚ ዓንዩ ዘሎ ኢልና እውን ረሃፅና ክንከፍል እውን ኣብ ዲያስፖራ ዘለና ቀዳሞት ተሓተቲ ኢና። እቶም ላይክ ትገብሩ ዘለኹም ላይክ ግደፍዎ። ሕጂ ኣብዚ ሰሙን እዚ ላይክ ተዘይገበርና ከማን ይሓይሽ። ስድራ ሰማእታት ብዛዕባ ሰማእታት ኢና ንዛረብ ዘለና፣ ኣብኡ ጥራሕ እንተተኮርና ሓይሽ። ላይክ ዝዛረበሉ ኣብ ናይ ሓጎስ ኣብ ናይ ሰሓቕ እምበር ኣብ ናይ ሰሓቕን ሓጎስን ኣይለን። ኣብዚ ወርሒ እዚ እታ ተቆንነት ኣደ ፍርቁ ገዲፋቶ ጫማ ደይብላ ትኸይድ ዘላ ኣደ። ስለዚ ሕጂ ክንሓዝን ግን ደይኮነ ግን መፅባዕታትና ክንሕድሰሉ ዘለና ክንቁዝም ኣይኮነን ዝብለኩም ዘለኹ። መፅባዕታትና ንሕድሰሉ ግን እንታይ ንግበረሉ? ንኣብነት ማሕበር ዶ ምንክኤል ዶ ማሕበር ምንክኤል ዶ ማሕበር ገለ ዶ ማሕበር ገለ ዶ ዝበሃል እንተሎ መፅባዓ ንዓመታ 100 ዳሕራይ ዓመታ 200 እያ ትብል። መፅባዓ እዩ እዚ ሕጂ፣ መፅባዓ ኢኻ ትሕድሰሉ። ንሕና ከዓ ሰማእታትና ኩሉ ግዜ እዝን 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 ክንብል እዩ ዘለና እምበር ኣብዚ ክንበኪ ክንቁዝም ኣይግባኣናን። ኣነ ምናልባት ኣብ ዲያስፖራ ዘለና ኩሉ ግዜ ነብስና እንተንነቕፋ ነርና ኣብቲ ደገ ካብ ደገ ስለ ዝወፃኻሲ ወፂኦ ኢላ ሰብ ትኣምን ኣላ። ኣነ ሓደ ሓደ ግዜ ኣብ ብዙሕ ነገር የጋጥመኒ። 2% ከፊላ ኢላስ ኤርትራዊ ኮይኑ ዝስማዕ ሰብ ኣሎ። ሕሉፍ ኤርትራዊ ኮይኑ ዝስማዕ። 2% ከፊሉስ ሕሉፍ ኤርትራዊ ኮይኑ ኣብ ልቡ ነፊሑ ኣነ እኮ ምስ መንግስተይ እየ፣ 2% ከፍል እየ። ከምኡ ገይሩስ ሕሉፍ ኤርትራዊ ንነብሱ ዝወስዳ ሰብ ኣነ ብዙሓት ኣብ ቅድመይ ደጋጠሙኒ ይርኢ እያ። ዋላ ኣብ ዓዲ ኹን ዋላ ኣብዚ ኹን 2% ከፊሉ ኢሉ ኣፍ ልቡ ነፍሕ። እሱ ሕሉፍ ኤርትራዊ ደይኮነሲ ክፈሎ ኣይትኽፈሎ፣ እዚ ሕሉፍ ኤርትራዊ ክገብረካ ደይኮነስ ዋላ ንኤርትራዊ እውን ደብቅዓካ ኣይኮነን። 2% እንታይ እዩ? ንመን ኢኻ ትኸፍሎ ዘለኻ? ሕሉፍ ኤርትራዊ ክትከውን፣ ሕሉፍ ኤርትራዊ ክኸውን ህይወቱ ድኸፈለ ስለ ዝርአና እዩ። ሕሉፍ ኤርትራዊ እዚ ንህይወቱ እናረኣየ ኣብ ናፓል ዝኣተወ እናረኣየ ህይወቱ ዝሕረረ እዚ ሕሉፍ ኤርትራዊ እንተበለ እዚ ንህይወቱ ድኸፍል ዘሎ እዩ። ፐርሰንት ንህይወቱ ከማን ኣይከፈለን። ሓደ ዓይነይ ተሰንኮልኩ፣ ሓንቲ ኢደይ ተሰንኮልኩ፣ ሓደ እግረይ ተሰንኮልኩ ኢሉ ብፐርሰንት ንህይወቱ ኣይኮነን። ዋጋ ዕዳጋ ነታ ህይወቱ ብምልእታ እዩ ድእትዋ፣ ብምልእታ ንመስዋእቲ። ነዚ ድኸፈለ ከይድካስ ሕሉፍ ኤርትራዊ ክትመስል 2% ከፊለ ኢልካ ካልእ ሃገር ተሓተካ ዘየለ ድመስሎ ሰብ ኣሎ። ሃገር ግን 2% ጥራይ ድያ ትደሊ? እስኪ ንሕተታ ንነብስና። 2% ንመን ኢኻ ትኸፍሎ ዘለኻ? እንታይ እዩ ኸ እቲ 2%? ኣይ ናይ 10,000፣ 20,000 ደሞዝ ዘለዎ ሰብ ከለና ድዩ? ወሃ ተተባህለን 3,000 ደሞዝ፣ 4,000 ካብዚአን ንዐን ከማን ብሓቅነት ትነግር ዲኻ ኣይትነግርን ኢኻን? ገለ ሓስያ 2,000 ደሞዘይ ትብል፣ ገለ ሓስያ 3,000 ደሞዘይ ትብል፣ ገለ ኸዓ 1,000 ደሞዘይ፣ ገለ 700 ደሞዘይ ትብል። ሓቀይ እንዲ? እዚ እቲ ግብሪ ናትና፣ ንሕና 2% ከፊልና ካብ ደሞዝና ተባሂልና ንንይሓሉ ዝሪ? ደነይሕ ዲ ግን እዚ ኣይኮነን። ዘነይት ዲ ኣየነይትኒ እዚ። እኳ ደኣ ድሕዝን ዝብል። ሕጂ ነዚ ኢኻ ትነብዓሉ። ሰብ ብዛዕባ እዚ ክዛረብን ብዛዕባ እዚ ክምድርን እንድሕር ውዒል ሪኻ፣ ነዚ ኢኻ ኤይ ኤይ ትብለሉ። ነቶም ሰማእታት ኣይኮንካን ኤይ ኤይ ትብለሉ። ነቶም ዘለና፣ ካባይ ጀሚርካ ነቶም ዘለና ኢና ኤይ ኤይ ክበሃለልና ዝግብኦ፣ ክልቀሰና ዝግብኦ። ሕሉፍ መስዋእቲ ዝኸፈለ ኤርትራዊ ጥራይ እዩ ኣብ ዓለም። ንልእላውነትን መንነትን ሓራ ሃገርን ህዝብን ዝተሰውአ ሞባእ ብዘይ ዝኾነ ይኹን ክፍሊት ንህይወቱ ዋጋ ዕዳጋ ዝእተወ ተጋዳላይ ህዝባዊ ግንባር ንህዝቢ ኤርትራ እዩ። እዚኦም ኩሎም ዝሓለፉ እዚኦም እንታይ እዮም? መስዋእቲ ነዚኦም ንህዝቢ ኢልካ ሞባእ ዝተኸፍለ ካብ በርቶፊለና ከነውፅእ ከማን ዝደቀቐ ሳናቲም ኢና ነውፅእ። 50 ሳንቲም፣ 20 ሳንቲም፣ 2 ቅርሺ ክትደሊ ኮለል ትብል መዓት ዘይተኣደነ ጥማር ከለካ ኣብዚ በርቶፊሎ። ሞባእ ግን ህይወት ዝኸፈለ ኤርትራዊ ሲ ብዛዕባ 2% ከፊለ ኢላ ሕሉፍ ኤርትራዊ ክትከውን ትጭድር ሰብ ኣነ ብሚልዮናት፣ ብሚልዮናት የጋጥመኒ ንዓይ ኣብ ህይወተይ። ግን ሓቂ ድዩ እዚ? ንምንታይ ኢና ኸ ከምኡ ንብል? ናይ ብሓቂ ዲና ኸ ኤርትራውያን? እዚ እውን ትረፍሲ ጠቕላላ ንቤት ፅሕፈት ሪኦሞ ዘይፈልጡ ብድሕሪ ገዛ ኮይኖም ዝምድሩ እውን ኣለዉ። ጠቕላላ ንቤት ፅሕፈት ሪኦሞ ዘይፈልጡ ህግደፍ፣ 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 ጀጋኒና፣ ምኩሓቲና፣ ከምዚና፣ ከምዚና ኢላ ክትምድር ትውዕል ኣላ። ሶሻል ሜድያ ውቅያኖስ እዩ። ገለ ንተፈላጥነት ንዓ፣ ገለ ንወልፊ ንዓ፣ ገለ ከዓ ንስምዒታታ ክተርውያ። ኣብቲ ሓቂ እንድሕር ሓቲትካዮ ግን ኣበይ ኣለኻ ተልካዮ ኣብ ኩርናዕ ህዝባዊ ግንባር የለ፣ ኣብ ኩርናዕ ህዝቢ ኤርትራ የለ። ናይ ውልቁ ድቃስ ምስ ኣበዮ ወይ ተፈላጥነት ክሕድር ክፅሕፍን ክዛረብን ክምድርን ዝውዕል 90% ኣብ ሶሻል ሜድያ ንነጥፍ ማለት እዩ። 90% ትግዕር ጥራይ ንግዕር ኩላህና ካባይ ጀሚርኩም ማለት እዩ። ኣብቲ ሓቀኛ እንድሕር መፂኻ ገለ ንረብሓ ዌብሳይት ትኸፍት፣ ገለ ንተፈላጥነት ዌብሳይት ትኸፍት፣ ገለ ስቒላ፣ ናይ ሕሉፍ ኤርትራዊት ክትመስል ትምድር። ኣብቲ ውሽጢ ሃገር ትደልዮ እንተሓቲትካያ ግን ኩላ ደሊኻ ኣይትረኽባን ኢኻ። እምበሽ ኣብ ስርቂ ትውዕል፣ ገለ ኮሜንት ክትኣሪ፣ ገለ ላይክ፣ ገለ ሳብስክራይብ ትገብሩለይ፣ ገለ ከምዚ ተባሂላ፣ ገለ ተፈላጥነት ክትሕድር፣ ገለ ገጢመ ኢላ ኣነ ክስቶ ዶ፣ ኣነ ክስቶ ዶ፣ ኣነ ክስቶ ዶ ክትብል ከይደቀሰት ትሓድር ማለት እዩ። እዚ ሕጂ እንታይ እዩ? ሰማእታትና ዘይኮኑ ዝብከዮም፣ ንሕናቶም ብድሕሪ ሰማእታትና ንስሌና ኢሎም ዝተሰውኡ እንታይ ደኣ ክብሉ እዮም? እዛ ሓወልቲ ናይ ውልቀ ሰብ ሪኢኹም ትፈልጡ ዲኹም ኣብ ኤርትራ? ናይ ሓደ ውልቀ ተጋዳላይ ሓወልቲ ኣይፍቀድን እዩ። ምስራሕ ጠፊእዎ ኣይኮነን ህዝቢ ኤርትራ፣ ምስራሕ ጠፊእዎ ኣይኮነን መንግስቲ ኤርትራ። ናይ ውልቀ ተጋዳላይ ግን ክፅሕፍ ሓወልቲ ክገብር ኣይደልን እዩ። ኩሉ ተጋዳላይ ህዝባዊ ግንባር ህዝቢ ኤርትራ ማለት እዩ። ኩሉ ጅግናይ፣ ኩሉ ሓወልቲ ግብኦ። ኣብ መቃብር ሓርበኛታት ከዓ ናይ ሓባር ሓወልቲ ናይ ሰማእታት ይግበረልካ። ኣብ ካልእ ሃገራት ብውልቂ ዘይተኣደነ እዩ። ዘይተኣደነ። ጀነራል ኩስቶ፣ ጻድቃን ኩስቶ፣ ገለ ኩስቶ፣ ገለ ኩስቶ ናይ ውልቆም ዘይተኣደነ ቅርስታት ኣለዉ። ኣብ ኤሪትራ ግን ሕሉፍ ዝበለ ኩሉ ህዝቢ ኤርትራ ብ6 ሚልዮን ኩሉ ተጋዳላይ፣ ኩሉ ጅግና እዩ። ንኩሉ ከዓ መዋእ ተኸፊሉ ንሃገር ዘድወለዶ። እዚኦም ኩሎም ዝሓለፉ ሰማእታትና ኣስታት 100,000፣ ሚእትን ገለን ሽሕ ግን ኩሎም ስድራ ዘይብሎም ኣይኮኑን። ኣቦ ዝገደፈት ኣላ፣ ኣደ ዝገደፈት ኣላ፣ ውላድ ዝገደፈት ኣላ። ሓንዲ ሓዲርኩም ሓንዲ ውዒልኩም ግን መን ይኽብሎም? ንሕና፣ ኣነን ንስኹምን ንብል ዶ? ክንደይ ካብ ሚእቲ ኣለዉ? ተባዓት ጀጋኑ የለውን ኣይብለኩምን እየን። ብሚእታዊት ተሪእኻ ግን 0.5 ብሚእታዊት ብ6 ሚልዮን ተሪእኻና ወይ ኣብ ዲያስፖራ ንርከብ ተሪእኻ 0.5 ካልእ የለን። ኣብ ምንታይ? ኣብ ምዕንዳር ጥራይ። ኣብ ምንታይ? ኣብ በለካ ለኽዓካ ጥራይ ኢና ንጎይ። ኣብ ምፅባቕ ጥራይ ኢና ንጎይ። ኣብ ምብላዕን ኣብ ምስታይን ኣብ ፌስታን ገለ ኮነ ተተባሃለ ኣበይ ኣለኻ ኤርትራዊ? ኣብ ፌስታ፣ ኣብ ሰላማዊ ሰልፊ ኩሉ ሻዕ ወላ ኩናት ተትመፅእ እውን ተርፍ የለን። ግን ድሕሪ እቲ ኩናት ዘሎ ግን ክንገብሮ ንኽእል ሰላማዊ ዝኾነ ኣተሓሳስባ ወይ ርዱእ ዝኾነ ኣረኣእያ እውን ኣካይዳ እንተንህልወና ግን ተወዲብና ሃገር ቀጠልያ ምቐየርና። ስድራ ሰማእታትና እውን ጾሞም ዝሓድሩ ኣይምስተረኸበን። ሳላ መንግስቲ ኤርትራ ውሕሉል ኣካይዳ ዘለዎ ከምታ ዘላታ ዓቕሙ ቀስ እንዳበለ የናብር ኣሎ ንስድራ ቤት ሰማእታት። ኣየናብርን እዩ ዝብል ዘሎ ይጋገ ኣለኻ ጥራሕ ኢኻ ትብል። በቲ ዓቕሙ ኣኻሊ ድዩ ኣኻሊ ንካልእ ሕቶ እዩ። ከም ዘይኣክል ይፈልጥ እዩ። ዋላ ትህሉ እውን ኣኻሊ ደሞዝ የብሉን። ዋላ ትህሉ እውን ኣኻሊ ደሞዝ የብሉን። ምኽንያቱ ዘይብላ ኣዴኻሲ ካብ እምኒ ትጸንዕ ኢሎማ። ዘይብሉ እንድሕር ኮይኑ እቲ መንግስቲ ካብ እምኒ ክጸንዕ ግድን። እስኪ ግን ኣብዚ ዲያስፖራ ዘለና ነብስና እስኪ ንፈትሽ። ስዋኣት እንታይ ይደልዩ ካባና? ኩላ ህይወትና ደልይዋ እዮም ሰማእታትና። ኩላ ህይወትና ደልይዋ እዮም ሰማእታትና። ኣብ ልምዓት ሃገር ደልዩ፣ ኣብ ምእላይ ስድራ ቤት ደልዩ፣ ኣብ ውዳቤታት ናይ ንሕድሕድና ሓድነት እንታይ ክንገብር ደልዩ፣ ኣብ ኩሉ ነገር ኣብ ነንሕድሕድና ፍቕሪ ደልዩ፣ ኣብ ነንሕድሕድና ሓደ ኣካል ክንከውን ደልዩ፣ ኣብ ነንሕድሕድና ጥሙራትን ስሙራትን ክንከውን ደልዩ፣ ኩላ ነብስና ስደልይዋ። ብፖዚቲቭ ሳይድ ጥራይ እዮም ግን ደልይዋ ሰማእታትና። በውራጃ ኣይደልዩና፣ ብሃይማኖት ኣይደልዩና፣ ብዓዲ ኣይደልዩና፣ ንብምሉእና ብሓንቲ ዓይኖም ኩላህና ንዓና ኣይደልዩና ብምልእታ ህይወትና። ንሳ ኸዓ ናይ ፖዚቲቭ ኣተሓሳስባ ወይ ከዓ ናይ ኣወንታ ኣተሓሳስባ ዘለዎ ጥራይ። ኣወንታውያን ዲና ግን ኣብዚ ሰዓት እዚ? እዚ ኩሉ ዝግበር ዘሎ ዕግርግር ሰማእታትና ይደልይዎ ዶ ነዚ? ሰማእታትና ነዚ ድዮም ዝደልዩ ካባና? እቲ ሓቦ እቲ ኒሕ ኸ ድብል ዳ ጭርሖ ናይ ሰማእታትና እንዲ? እቲ ተፃዋርነት እቲ ተወፋይነት ከ ናይ ሰማእታትና እንዲ? ንገብሮ ኣለና ዶ? እወ ዝብለኒ ሰብ ተጋጊኻ ጥራይ እየ ዝብሎ ኣነ። እንተለዉ ኸዓ 0.5። ኣብዚ ገሌና ደገፍቲ ተቃወምቲ ንኸውን። እንታይ እዩ ምድጋፍ፣ እንታይ እዩ ምቅዋም? ገሌና ሓለይቲ ሃገር ንመስል፣ ገሌና ኸ ጸላእቲ ሃገር ንመስል። ኣየናይ እዩ እዚ? ኣበየናይ ኩርናዕ እዩ እዚ? ገለ ሕሉፍ መሲላ ንሓደ ክትፈርድ፣ ክተውርድ፣ ክትሓንቕ ክትብል ኣብዚ ፌስቡክ ድሌታ ትገብር። ሓንሳ ቀሺ ትኸውን፣ ሓንሳ ኮነሬል ትኸውን፣ ሓንሳ ጳጳስ ትኸውን፣ ሓንሳ ኸዓ ሸኽ ትኸውን። ይግብኣና ድዩ ከምኡ? ሰማእታትና ንብምልእታ ህይወትና ደልዩና እዮም። ክደልዩና ከለዉ ግን ከምቲ ንሶም ህይወት ዝኸፈሉ ህይወት እውን ክንከፍለላ ንሃገርን ህዝብን ድልዋት እዮም ገዲፎምና ከይዶም። ኮይንና ዶ? ኣይኮናን። ኣብ ዲያስፖራ ዘለና ኣይኮናን። ክንከውን ከ ንደሊ ዶ? እወ እንተኮይኑ መልስና ክንከውን ንኽእል ኢና። ሃገር ጥራይ ብሬን ትኩሰላ ደለ ድርህፀላ እውን ትደሊ። ብረሃፅና ሃገር ክንሃንፅ፣ ብረሃፅና ዝኸትም ስድራ ሰማእታትና ክንኣሊ ይግብኦ እዩ። መዓስ ምስ ንውደብ፣ መዓስ ምስ ንነቅሕ፣ መዓስ ኣብ ሓደ ኣካል ምስ ንኸውን ኢና ብመልሓስና ኣንጻር፣ ዋላ ብልብና ሓደ ብመልሓስና ኣንጻር፣ ኣተሓሳስባና ኸ ኣንጻር ኸውን። ንምንታይ? ውዳቤታት ስለ ዘየለ። ውዳቤታት ኣለዉ፣ ውድባት ኢና፣ መንእሰይ ኣብ ዲያስፖራ ዘለና፣ ኣብ ኤውሮጳ ዘለና፣ ከምዚ ኢና፣ ከምዚ ኢና ክብለኒ ይኽእል እዩ ሰብ። ዋላ እንተለና ከምቲ ዝድለ የለና። ዋላ እንተለና ኣብ ውዑይ ኩነታት ንኸውን ኢና። ኮነ ክበሃል ከሎ ሃገር ተኣጊዳ፣ ሃገር ከምዚ ኮይና፣ ወይ ከዓ ናይ 20 ሰነ 24 ጉንበት ኣለና። እሱ ጥራይ ግን ኣይኮነን። ኢሂን ምሂን ክንበሃል ንግባአና። ኩላህና ወታደራት ኢና ከም ዝመፀና። ኩላህና ውዳቤታትና ከም ወታደር ክኾን ኣሎ። ከምዚ ተፈጢሩ ኣሎ እንታይ ንግበር፣ ከምዚ ተገይሩ ኣሎ እንታይ ንግበር። ሓያል ውዳቤ እንተትልወና ኣብ ኣሜሪካ ዘለዉ፣ ኣብ ዓዲ እንግሊዝ ዘለዉ፣ ኣብ ሆላንድ ዘለዉ፣ ኣብ ጀርመን ዘለዉ ውዳቤ እንተትልወና ንሕና ወታደራት ኢና ኩላህና። ጌጋ እውን ኣይምስተረኽበን ውዳቤ እንተትልወና። ውዳቤታትና ኸ ሓድነት ክኸውን ኣሎ። ከምዚ ሰማእታትና ዝሓለፉ ንሓድነትና ንልእላውነትና ዝሓለፉ ከምኡ ክኸውን ኣሎ ውዳቤታትና። ሃገር እንታይ ትደሊ? ኩሉ ትደልየና ነብስና። 2% ከፊለ፣ ኣነ እኮ ከምዚ ዓደይ ከኣትየ ገለ መለ። 2% እንታይ እዩ 2%? ኣየናይ ዝረብሕ ደሞዝ ኣለና ኢኸ? ሓቅ ዝበለ ከምዛ ድበልኩም 2000፣ 3000 እዚአን ድየን ደሞዝ? ካብዚአን ሰላቲም ተኣርየንስ ኣነ ኤርትራዊ እየ፣ ኣነ ሕሉፍ ኤርትራዊ እየ፣ ኣነ እኮ ከምዚ፣ ኣነ እኮ ወዲ ህግደፍ እየ፣ ኣነ እኮ ከምዚ እየ። ዋላ ከማን ከምኡ እንተንትገድፎ ምሓሸ። ህግደፍ ከምኡ ይኮነ። ህዝባዊ ግንባር ንዲሞክራስን ፍትሕን ነዚ ንኸምፅእ መስዋእቲ ከፊሉ ዝመፀ ውድብ እዩ። ህግደፍ እየ፣ ኣነ ህግደፍ እየ፣ ኣነ ህግደፍ እየ። ነዚ ህግደፍ ክትብል እንድሕር ኮንካ መጀመርያ ህዝባዊ ግንባር ንዲሞክራስን ፍትሕን እንታይ ሒዙ ይመፅኡ፣ እንታይ ከፊሉ ይመፅኡ ክንፈልጥ ኣለና። ዝኸፈሎ ዋጋ ክቡር እዩ። ዝሕለፎ ምረት እዩ፣ መስዋእቲ እዩ። ሕጂ እውን ከምኡ ልክዕ ይሕልፍ ኣሎ። ንዲሞክራስን ንፍትሕን ከዓ ለይትን ቀትርን ዝፅዕር ዘሎ እዩ። ምስ ሓያላት ዓለማት ክዳኖም ዘይቀየሩ በል ዝብሉ ዘለዉ ኣቦታት ኣዴታት፣ ምስዘን ሓያላት እሞ ሓሰውቲ፣ እሞ ቀጠፍቲ፣ እሞ መደናገርቲ፣ እሞ መታለልቲ ንዐአን እዮም ገጢሞም ገና ሕጂ ከዓ ዝገጥሙ ዘለዉ ኣብ ዓዶም ኮይኖም። ሃገር ከይትህነፅ ክትዓኑ ኣለዋ። ሓድነትና ከይሰምር ፋሕፋሕ ክብሉ ኣለዎም። ብሃይማኖት ፅልእ ዘይብልና ፅልእ ክእትውልና፣ ብዓሌትን ኣውራጃን ፅልእ ዘይነበረና ፅልእ ክእትውልና ከይደቀሱ ይሓድሩ ኣለዉ። ስኻ ኤርትራዊ እየ እንድሕር ትልካ እኹል ኣርባዕተ ነጥቢ። ኤርትራዊ እየ እንትልካ ግን ናይ ኤርትራዊ ባህሪ ምስ ትኸይድ ወይ ምስ ተማልእ። ኤርትራዊ ባህሊ እንታይ እዩ? ኤርትራዊ ታሪክ እንታይ ይመስል እንድሕር ኢልና ኩሉ እዚ ንዓና ብሰላምን ፍቅርን ሓድነትን ጥምረትን ንነብረሉ መንነትን ባህልን ኣለና፣ ታሪክ ከ ኣለና። ነተግብሮ ኣለና ዶ? ኣየለናን። እንታይ ዳ ኣውራጃ ዓዲ ክስቶ፣ ኣውራጃ ዓዲ ክስቶ፣ ኣውራጃ ማሕበር ክስቶ፣ ኣውራጃ ማሕበር ዶ፣ ኣውራጃ ማሕበር ዶ፣ ኣውራጃ ማሕበር። ናይ እንዳ መን ማሕበር እዩ? ማሕበር እንታይ እዩ ትርጉሙ? ቅድም ንፈልጦ ዲና? ማሕበራት እንታይ እዩ ትርጉሙ? ማሕበር ንህንፀት ሃገር ድዩ? ማሕበር ዝበሃል ንህንፀት ዓዲ ድዩ? ንህንፀት ዞባ ድዩ? ወይ ንፅድቂ ድዩ? መስርሒ ቤተክርስትያን ይኹን ዋላ መሳጊድ ማሕበር እንታይ ትርጉሙ? ቅድም ማሕበር ምንክኤል በል፣ ማሕበር መሓመድ በል፣ ማሕበር ኢየሱስ በል፣ ማሕበር ትርጉሙ ቅድም ትፈልጦ ዲኻ? ንምንታይ እዩ ማሕበር? ምትእኽኻብ እንድሕር ኢልካ ምትእኽኻብ ንምንታይ? ንሰላም፣ ንፍቕሪ፣ ንልምዓት፣ ንሓገዝ ቅድም ኣቐዲምና ክንፈልጦ ዝግባአና ኣሎ። ኣውራጃዊ ማሕበር ማለት ኣዕናዊ ኣብ ነንሕድሕድ ንሰብ ዘተፋንን ካልእ ትርጉም የብሉ። ኣውራጃዊ ምዕባለ ስለ ዘይርኤና ዋላ እቶም ኣውራጃ ማሕበራት ትገብሩ ኣብቲ ሃገር ዝሰራሕኹሞ ሆስፒታል የለ፣ ኣብቲ ሃገር ዝሰራሕኹሞ ቢንቶ የለ፣ ኣብቲ ሃገር ደበርከትኩሞ 0.0 የለ። ንምንታይ ትገብርዎ ኣለኹም ግን እዚ ኣዕናዊ ንህዝቢ ፋሕፋሕ ንምባል። በውራጃ ተኣኪብካ እውን ሃገር እንተተሃንፅ ኣውራጃ ኣለና እሞ ንሕና ኣውራጃና ክንሃንፅ ኢና እንተትኸውን እቲ መንግስቲ እውን መፍቀደልኩም። ሓማሴን ንሓማሴን ኣፅንዑ ሕራይ ሽዱሽተ ዞባ ተለና ትሽዓተ ዞባ ተለ ወይ ትሽዓተን እስኪ ነማዕብለን ንምዕባለ እንተትኸውን የለን። ግን ናበይ እቲ ገንዘብ ድኸይድ? ናብቶም ፍሉያት ሰብ ረብሓ እዩ። ገንዘብ ደይዋፃእ ከይመስለኩም። ነብሲ ወከፍ 10 ቅርሺ ንወርሒ ሓንቲ ስድራ ተውፅእ። እዚ ገንዘብ እዛ ምንታይ ኣቱ? ንልምዓት ሃገር የለን፣ ንልምዓት ኣውራጃ የለን፣ ንዕቤት ኣውራጃ የለን። ኣበይ ደላት ኣውራጃ? መን እዮም ደይፈልጥዋ? ይውለዱላ ድዮም ኣይውለዱላ እንታ ኣውራጃ ከማን ኣይፍለጡን እዮም። ዋላ እቲ ሓማሴና የነከሎ ግዛ ይብለካ ወይ ካሰረ። እዚ ሰብ ረብሓ እዮም እዚኦም። ስለዚ ሰማእታትና ንኸምኡ ኢሎም ድዮም ከይዶም ካባና ዝደልይዎ እዚ ድዩ? ኣይኮነን፣ በንጻሩ እዩ። ኣውራጃን ሃይማኖትን ተራ ነገር እዩ ኣብ ዓዶም፣ ኣብ መስዋእቲ ሰማእታትና። ዋላ ክንሕግዝ እንድሕር ኮይንና እቶም ኣውራጃታት ንገብር ዘለና ማሕበር እስኪ ንሓግዝ ንመን ኢና? እስኪ ፍለይዎም እዞም ኣብዚ ዘለዉ። ኣዕፅምቲ ናይዚኦም ክትፈልዩ ትኽእሉ ንስኹም? ኣብ መቃብር ዘሎ ኣውራጃ ንሰማእታት ክንሕግዝ ኢና እንድሕር ትብል ኮንካ በውራጃ ናይ እንዳመን ኣውራጃ ኢኻ ትሕግዝ? ኣብ ኦኮሎ ግዛይ እንድሕር ኮይንካስ ኣብ ኦኮሎ ግዛይ ዝተሰውኡ ድዮም ዋላ ንኦኮሎ ግዛይ ኢሎም ዝተሰውኡ? ንዖም ዲኻ በውራጃ ክትሕግዞ? ዋላ ሓወልቲ ክትሰርሕ ተኾንካስ ንመን ኢኻ ትሰርሖ? ነቶም ደቂ ኣውራጃ? ዋላ ጀርዲን ክትሰርሕ ተደሊኻስ ንመን ኢኻ? ነቶም ደቂ ኣውራጃ? ደቂ ሰማእታት ክትሕዝ ተደሊኻ ከ ነቶም ደቂ ኣውራጃኻ ዲኻ ክትሕዝ? ብመንፅር ተጋዳላይ ህዝባዊ ግንባር፣ ብመንፅር መሪሕነት ህዝባዊ ግንባር፣ ብመንፅር ተጋዳላይ ህዝባዊ ግንባር፣ ስዉእ ህዝባዊ ግንባር ከምኡ ዝበሃል የለን። እሞ ንኾንቱ ድዮም ዳ ሓሊፎም ኢልና እንተበኸና ሕጂ ንሕና እዩ ክብከየና ዝግብኦ። ንሕና እዩ ኤይ ኤይ ኢሉ ክልቀሰና ዝግብኦ እምበር ሰማእታትና ኣውራጃ፣ ኣኮሎ ግዛይ፣ ሓማሴን፣ ሰራየ ኮንቱ ናይ ጸላኢ ናይ ባዕዲ ምዃኑ ፈሊጦም ኣለኹልክን ሃገረ ኢሉ ዓወት ንሓፋሽ እዩ ነይሩ ጽርሖኦም። ዓወት ንሓፋሽ መን እዩ? ሓፋሽ ህዝቢ ኤርትራ እምበር ሓፋሽ ሰራየ ኣይኮነ፣ ሓፋሽ ኣኮሎ ግዛይ ኣይኮነ፣ ሓፋሽ ሓማሴን ኣይኮነ። ዓወት ንሓፋሽ፣ ዓወት ንህዝቢ ኤርትራ እዩ። ጭርሖ ናይ ነፍሲ ወከፍ ተጋዳላይ ህዝባዊ ግንባርን ጭርሖ ናይ ነፍሲ ወከፍ ስዉእ ተጋዳላይ ህዝባዊ ግንባርን እዚ ጭርሖ እዚ። ንኸምዚ ኢሎም ዝሓለፉ ግን ኣብ ዲያስፖራ ገለ ካራባታ ጌርካ ገለ ጻዕዳ ተኸዲንካ ኣነ ወዲ እክል እንዲ ኣነ ወዲ ዞባ እንዲ ኣነ ወዲ ኣውራጃ እንዲ ኣነ ወዲ ገለ ኣፍንጫ ነፊሓ ኣፍ ልባ ነፊሓ ትኸይድ ኣነ ወዲ ህግደፍ እየ 200 ከፍል እየ ኣነ እኮ ከምዚ እየ ሓለፋ ኣለኒ ንስኹም ኮይ ትኸዱን ኢኹም ንስኹም ኮይ ትኸዳን ኢኽን። እሱ ይኮነን እዚ ምንዓዓቕ እዚ ናይ ናዕቢ ድገደደ ንሕድሪ ሰማእታትና ጠሊምና ኣብ ዘይተደልየ ኣንነት ኢና ንኣቱ ዘለና። ኣንነት እዩ እዚ። ኣንነት ግን ብምንታይ ክኸውን ነይርዎ? ንሕና ክትብል ኣለካ። ኣነ ክትብል ተኾንካ ንሕና፣ ንሕና እኮ ኤሪትራውያን ኢና ትብል። ንሕና እኮ ኤሪትራውያን ኢና፣ ንዘይስገር መስገደል ዝሰገርና፣ ንዘይሕለፍ ዝሓለፍና፣ ንጸልማት ንብርሃን ዝቐየርና፣ ብጨጓር ዳምና ብዕጽምትና መሪር መስዋእቲ ዝኸፈልና ንሕና ኤርትራውያን ኢና ትብል። ንሕና እኮ ንሕና ኢና እንድሕልካ ንሕና ደብል ታሪክ ስለ ዘለካ እዩ። ንሕና ደብል ባህሊ እውን ስለ ዘለካ እዩ። ንሕና ደብል መንነት ክትውንን ከዓ ግድን እዩ። መስዋእትን ቅንጅሕትን ምረትን ዝተኸፍሎ መንነት እንተሎ መንነት ኤርትራ ጥራይ። ብውራጃነት ክትመቃቅሎ ብዲያስፖራ ኮንካ ክትረአ ከለካ ግን እዚ ኩሉ ግዜ ተልእኾ ናይ ምንታይ? ተልእኾ ናይ ጻላእቲ ናይ ባዕድን። ስለዚ ንሕና ምባል ተሪፉ ኣነ ወዲ ውራጃ ክስቶ፣ ኣነ ወዲ ውራጃ ክስቶ፣ ኣነ ወዲ እከሎ ክስቶ፣ ኣነ ሓራሲ ጣፍ ዶ፣ ኣነ መሓሰ ሓወልቲ ዶ፣ ኣነ ተኻሊ ገለ ዶ፣ እዚ እዩ ትመፂእ ዘሎ እቲ ኣንነት ሕጂ። ቱታ፣ ዘራፍ፣ ኣንበሳ ድቐተለ ወላ ገለ ክንፍክር ኢና ንሰምዕ እምበር ንሕና በውራጃታት ክፍከር ሰሚዕና ኣይንፈልጥ። እዚ ሕጂ እንታይ ኢና ንገብር ዘለና? ነቶም ሰማእታትና ዝበሉናስ በንጻሩ ንዕኦም ሕጂ ንሕና እዩ ድብከየና እምበር እሶም ኣይኮኑን። ኮንቶ ሓሊፎም ሰማእታትና ኢልካ ካ ሽዑ ትቑዝም ኣብዚ። ነዚ ድዮም ትብል ከምኡ ዓይነት እንድሕር ኣጋጢሙካ ትበኪ። ንኸምዚ ኢሎም ድዮም ሓሊፎም ሰማእታትና? ንኸምዚ ኢለን ድየን ሓሊፈን ሰማእታትና ትብል ማለት እዩ። ከምዚ ምስ ትርኢ ኢኻ ትሓዝነሎም እምበር ንሳቶም ዝደልዩ ለወብኦም ምትግባር እዩ። ለወባ ምትግባር ከዓ ናይ ነፍሲ ወከፍ ስውእ ተጋዳላይ ከዓ ዓወት ንሓፋሽ እዩ ዝበሃል። ብልጽግትን ሕፍርትን ኤርትራ ንምርካብ እዩ ነይሩ መስዋእቶም። ተረኺባ ንልኡላውነታ ዋጋ ተኸፊልዋ፣ ንሳቶም እውን ተኸፊሎም ሓሊፎም። ሕጂ እውን እንታይ ኢና ክንገብር? ንልምዓት ሃገር ከዓ ኣሎ። ሃገር ክንብል ከለና ኩሉ ትደሊ። ንምንታይ? ንህይወተይ ንዓይ ትደልየኒ፣ ንዓኹም ትደልየኩም። ብህይወትና ስትረፍ፣ እቶም ብህይወት ዝሓልፉስ ይሓልፉላ ኣለዉ። ንሕና ከዓ ብረሃፅ ክንሓልፈላ ኣለና። ሃገር ትህነፅ ኣላ፣ ክንሃንፅ። ንእሽቶ ሃገር እያ ሕጂ ንሕና ዘላትና። ትማሊ ትማሊ ፀሓይ ዝበረቐት ተወልደት ሃገር እያ። ንንእሽተይ ነገር ከዓ ክንደይ ነገር እዩ ዘድልዮ? ብዙሕ ነገር ኣድልዮ። ሓያል መንግስቲ ኮይኑ፣ ሓያል ህዝቢ ኮይኑ፣ ደይፀዓት ጠምየን ጠምየን ዘይብል ህዝቢ ሒዙ ግን መንግስቲ ኤርትራ ተተይ እንዳበለ ግን ዓቕሚ ይገብር ኣሎ። ዓቕሚ ከዓ ነታ ሃገር እቲ ድሕጉሰካ ነገር ንሕና ይብል ትውድብና፣ ንሕና ከዓ ብል እቲ ህዝብና ውሽጢ ሃገር ዘሎ። ኣብዚ ግን ኣነ፣ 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 ዋላ ሶሻል ሚድያ ኩሉ ናይ ሓሶት እዩ። ኣነ፣ ኣነ፣ ኣነ ሓቲትካዮ ደበርክት የለ፣ ሓቲትካዮ ድገብር የለ። እንተ ሓተትካ ኣብ ካልእ ትግርኛ ምፁ፣ እንተ ገበርካ ሓንቲ ከዓ ካልእ ትግርኛ ተምፅእ። ነቶም 5.5፣ 0.5 ርኢና ከዓ ብኦም ከዓ ንፀናናዕ። ንሕና እኮ ስድራ ሰማእታት ንኣሊ ኢና። እቶም ደኣልዩ 0.5 እዮም። ኩላህና ንኣሊ ዲና? የለና። ኩላህና ሃገር ነልምዕ? የለና። ዋላ እቲ 2% ዝበሃል ገይረልካ ኣፍ ልብኻ ነፊሕካ ፍንጭጭ ትብል። እንታይ ኢኻ ትገብር ዘለኻ? ክንደይ እንትን ዶ መስካ ብኸምኡ ትህነፅ ሃገር ኣላ? ኣብ ቤት ፅሕፈት ጠጠው እንታይ ኢና ንሕና 2% ንኸፍል? እንታይ እዮም እዚኦም ስቕ ኢሎም ክፈሉ ኣብ ምስላጥ ከዓ ደየሎ ከዓ ንብል ኣይንብልን ዲና? ናይ ነፍሲ ወከፍ ሰብ እንድሕር ርኢና፣ ናይ ነፍሲ ወከፍ ቤት ፅሕፈት እንድሕር ርኢኻ ፃርፃር ዝብሉ 2% ከፊሎም ሕሉፋት ኤርትራውያን ይመስሎም። ህይወቶም ብምሉእ ዝኸፈሉ እንተዘኪርካ ግን 2% 0.00 ኣበርክቶ ደይብልና ማለት እዩ። 0.00። እሞ ንሕና እንድሕር ከምዚ ኮይና እንታይ ክንገብር ኣለና? ሕጂ እውን ገና ኩዑ በለ እምበር እንታይ እዮም ዝብሉ? ድንክል በለ እምበር ነይተኻዕወ ዝብሉ ምስላ ኣቦታትና ኣሎ። ሕጂ እውን ነዚ ንምለሶ፣ ክንቁዝም ዘይኮንና፣ ክንበክር ዘይኮንና፣ ሕጂ እውን ሰማእታትና ዝበልዎ ለወባ ምትግባር እንድሕር ኮይኑ ኣብ ነንሕድሕድና ምክብባር ብዘይ ኣፈላላይ ሃይማኖት ናይ ግሊ እዩ። ሃይማኖት ናይ ውልቂ ሰብ እዩ። ኣውራጃ መፀውዒ ስም እዩ። ኣውራጃ ዝበሃል ናይ ቀደም ዝነበረ ናይ ባዕዲ ዞባ ክንብል ኣለና። ዞባ ደቡብ፣ ዞባ ጋሽ ባርካ። እዚ ዋላ ብኸምኡ ተወዲብና ዞባ ጋሽ ባርካ ኢልና ደቂ ጋሽ ባርካ ንጋሽ ባርካ እንተነልምዕ ኸማን ሰማእታትና ደልይዎ እዩ። ንጋሽ ባርካ ግን ንዕኑ በውራጃ እንዳተኸፋፈልና፣ ብዓዲ እንዳተኸፋፈልና፣ ተሰነይ ዶ ኦም ሓጀር ገሉጅ ተባሂልና፣ ፋንኮ ዶ ዋላ ገለ ተባሂልና ኻ ፋሕፋሕ ንብል። ፋሕፋሕ ንብል። እዚ ድዩ እቲ ንሕና ንደልዮ ዘለና? ስም ድዩ ንደልዮ ዘለዉ ሰማእታትና ኢሎም ተተሓቱናስ እንታይ ንበል? ካብቲ ዝገበርናዮ ጌጋ ሕድሪ ሰማእታት ጠሊምና ንዲያስፖራ መፂናስ ድኸፍአ ገበን ንገብር ንበዝሕ ኣብዚ። ድኸፍአ ብዓልየትን ኣውራጃን ምምቕቓል። ሕድሪ ሰማእታት ከምዚ ይኮነን። ዋላ እቲ መንነት ከማን ጠቕሊልና ንግደፎ ኣሎ። እቲ ሰማእታት ድሃቡና መንነት ንግደፎ። ሰማእታትና ኣውራጃ ኣይፈልጡን እዮም። ሰማእታትና ሃይማኖት ኣይፈልጡን እዮም። ሰማእታትና ዓዲ ኣይፈልጡን እዮም። ሰማእታትና ሕሉፍ ሕሉፍ እቲ ስሞም ከማን ኣብ ኦርኔግ እምበር ብሳጓ እዮም ዝፍለጡ። እዚኦም እዮም እቶም ሰማእታት ናይ ፍቕሪ ሳጓ። ናይ ፍቕሪ ሳጓ ሒዞም ዝተሰውኡ እዮም። ኣስማቶም ከይተፈልጡ ብጀካ እቲ ኦሪጂናል ስሞም እቲ ድሓዚ መዝገብ ጥራይ ዝፈልጦ። ነዚኦም ከምዚ ኢሎም ዝሓለፉ ሰማእታት ኣብ ዲያስፖራ መፂና ተጋጊና ሕድሮም ጠሊምና ድፋዕ ገዲፍና መፂናስ እንደገና ነቲ ድፋዕ ኣብ ክንዲ ተመሊስና ዳግማይ ምትዕርራይ ጌርና ንፀላእና ንዳሎስ መሊስካ መጋበርያ ናይ ፀላእ ትኸውን። ምትእኽኻብ ናይ ኣውራጃ፣ ምትእኽኻብ ናይ ዓዲ፣ ምትእኽኻብ ናይ ሃይማኖት፣ ምትእኽኻብ ናይ ገለ፣ እዚ ሰማእታትና ደልይዎ ነዚ ኣይደልይዎን እዮም። ተጋጊና ዳግማይ ጌጋ ኣይንፍጠር። ተጋጊና ተነሲሕና ጥራይ ኢና ድፋዕና ክነመዓራሪ ዘለና። ጌጋታትና ክንእርም ጥራይ ዘለና። ኣብዚ ሶሻል ሚድያ ንርኢ፣ ብፍላይ እዝን እዝን እዘን ክንብል ሶሻል ሚድያ ኩሉ ግዜ 70% ጓሓፍ እዩ፣ ከምዚ ንብለኩም ኩሉ ግዜ። ንዘይፈልጦ ኩሉ ቁኑዕ እዩ ዝመስሎ። ሶሻል ሚድያ ንዝፈልጦ ግን ኩሉ ጓሓፍ እዩ፣ 70%። 30% ጥራይ ጥዑይ ትረኽበሉ፣ መራኸቢ ትረኽበሉ፣ መወደቢ ትረኽበሉ፣ መንቅሒ ትገብረሉ። እቲ ካልእ ኣብ ውሽጢ ምስ ኣተኻ ግን ኩሉ ጓሓፍ። ኣብ ሕሜታን ወረን፣ ኣብ ሓሶትን ዘየድልን፣ ኣብ ናይ ምጉጅጃል ዓድን፣ ኣብ ናይ ምጉጅጃል ኣውራጃን እንድሕር ሕሊፍካ እዚ 70% ኩሉ ጓሓፍ። እንኮ ንሕና ክንገብራ ንደሊ ኣብዚ ዓለም ሕጂ እውን ሕድሪ ሰማእታትና ምስ ነጽንዕ እዩ። ሰማእታትና ኣውራጃነት፣ ሰማእታትና ሃይማኖትነት ኣይሰርሕን እዩ። እሳ ምስ ነተግብራ፣ እሳ ምስ ነጽንዓኻ ኢና ጥራይ ኣብዚ ዓለም ክንነብር ንኽእል። ኩሎም ሰማእታትና ሓሊፎም፣ ኩሎም ግን ገዲፎምልና ከይዶም። ዋላ ስድራ ገዲፎምልና ከይዶም። ኣብ ምእላይ ናይ ነፍሲ ወከፍ ኤርትራዊ ኣነ ኤርትራዊ እየ ደብል ኣተኣላልያ ክትኣሊ ኣለካ። ኣነ እየ ክትብል ኣለካ። ዋላ ውሽጣዊ ምሕጋዝ ድዩ፣ ዋላ ሕልናዊ ምሕጋዝ ድዩ፣ ዋላ ሰብ ይፍለጦ ኣይፍለጦ፣ ኣብ ምሕጋዝ ሰማእታትና ግን ቅድሚ ሰብ ኣብቲ ቅድሚ እቲ ግንባር ኣብኡ ክንጸንሕ ኣለና። ብግንባሮም ዝህረሙ ኣብቲ ግንባር ኣለና። ንሕና ከዓ ብሓገዝ ስድራ ቤቶም ብግንባርና ክንህረም ኣለና። ኣለና ኢልና ቅድሚ ሰብ ክንፀንሕ ኣለና። ሰብ ብሕልና እዩ ዝነብር። ሕልናትና ናትና ኣብ ምንታይ ክኾኖ ክብ ክብል ኣለዎ። ሕልናና ድዕግብ ክንሰርሕ ኣለና። ኣበይ ዓድኻ፣ ኣበይ ዓድኺ፣ ኣበይ ኣውራጃኺ፣ እዚ ኩሉ ግዜ ኣእምርኡ ዝሰበበ ሰብ ጥራይ ዝጥቀመሉ። ኣነ መምህር የበልኩም፣ ኣነ ቀሺ የበልኩም፣ ኣነ ኮነሬል የበልኩም፣ ኣነ ጅግና የበልኩም፣ ሓሳዊ ኢኹም ትብሎ። ሓሳዊ ጥራይ ኢኹም ትብሎ። እዚ ተጋጊኻ ገለመለ ይትብሎ። ሓሳዊ ቀይሕ ኣብዎ ከምዚ ጌርኩም። ኮነሬል ኩን ንውልቅኻ፣ ጅግና ኩን ንውልቅኻ፣ ኣነ ጳጳስ እየ ንውልቅኻ፣ ኣነ ምሁር እየ ንውልቅኻ ጥራይ እዩ። ንህዝቢ ኤርትራ ኣይውክልን እዩ። እንድሕር ኣውራጃን እንድሕር ዓድን ትፈላለ ትውዕል ኣለኻ ሃይማኖትን፣ እዚ ናይ ውልቅኻ እዩ። ናይ ውልቂ ሰብ እዩ። እዚ ብዛዕባ ተማሂሩ፣ ብዛዕባ ጅግና እዩ፣ ብዛዕባ ጳጳስ እዩ፣ ብዛዕባ ካቶሊክ እዩ፣ ብዛዕባ ካልእ ኣይንብልን ኢና። ክርስትና ንክርስትና ስዕብ፣ ምስልምና ንምስልምና ስዕብ። ኣብቲ መስዋእቲ ንሃገር ግን ማዕረ እዩ። ሞባእ ንሃገር ማዕረ እዮም ዝኽፈሉ። ኣብ ዲያስፖራ መፂና ግን ሕሉፋት ክንከውን ንፍትን መሊስና ነቲ ጌጋ ጌጋ ንወስኸሉ። ሰማእታትና ከምኡ ደልዩ ኣይደልዩን እዮም። እንታይ ግን ንግበር እስኪ? እስኪ ንዛተ፣ እስኪ ንማኸር፣ ይህን ሚህን እስኪ ንበል። መፍትሑ እንታይ ምዃኑ እስኪ ንርከብ። መፍትሑ ሓድነት እዩ። መፍትሑ ኣብ ዕላማኻ ምጽናዕ እዩ። መፍትሑ ናባኻ ዝመጽእ ዘሎ ጸላኢ ብደቂቕ ምዕዛብ እዩ፣ ምልላይ እዩ። መፍትሒ ኸዓ ገይረ ኢልካ ደይ ምዝራብ እዩ። ነይረ፣ ገይረ፣ ነይረ፣ ገይረ፣ ነይረ፣ ገይረ። ቀዳሞት ቫይረስ እየን ኣብ ሶሻል ሜድያ ዘሎ። ቀዳሞት ኮነሬል ኩን፣ ጀነራል ኩን፣ ጳጳስ ኩን፣ ታራ ኩን፣ ኣገልግሎት ኩን፣ ተጋዳላይ ኩን፣ ነይረ ዝበሃል ግን ክህሉ የብሉ። ካብ ነይርኒሲ እናሃለ ኣለኒ እያ እታ ዝሓሸት። ካብ ነይርኒ ኣለኒ፣ ካብ ገብር ነይረ እገብር ኣለኹ፣ ካብ ሰርሕ ነይረ እሰርሕ ኣለኹ፣ ካብ እጋደል ነይረ ይጋደል ኣለኹ። እታ ዝቐለለት ናይ ነፍሲ ወከፍ ኤርትራዊ ሕልና እዚ ጥራይ ክኾን ዘሎ። ግበር ኣይትግበር፣ ነይርካ ኣይነበረካን ኣብኡ ኣይንኣቱን ኢና። ቅድሚ ዓሚ ዝሞተ ኣባሓጎይ፣ ኣባሓጎይ እኮ ነይርኒ እንዳበለ፣ ኣባሓጎይ ከይሞተ ከሎ፣ ኣባሓጎይ ከይሞተ ከሎ፣ ኣባሓጎይ ከይሞተ ከሎ፣ ከምኡ እንዳልኩ ክነብር ኣይደልን። ከይሞተ ከሎ ዝገበሮ ገይርዎ እዩ። ኦረዲ ምስ መተ ግን መይቱ እዩ። ኩላህና ተጋጊና ወፂና፣ ምስ ተጋገና ተጋጊና። እንታይ ንግበር ግን ሕጂ? ስለዚ ኩላህና ንሕና እንታይ ክንገብር ኣለና እንድሕር ኮይኑ፣ ነቲ ዘየድልየና ንጉሕፎ፣ ንዘድልየና ኸዓ ንዕቅቦ። ንዕቅቦ፣ ዋላ መስዋእቲ ንኸፍለሉ። ንፍቕሪ መስዋእቲ ትኸፍለሉ ኢኻ። ንናጽነት መስዋእቲ ተኸፊልዎ፣ ንሓድነትና ኸዓ መስዋእቲ ንኸፍለሉ። ሓትነኻ ካልእ እምነት ኣለዋ፣ ትጥፋእ ብኡ ገይራ። ኣሞኻ ካልእ እምነት ብኡ ገይራ ሕቕቕ ትበል። እንታይ ትገብረልካ? ንሓድነት ህዝቢ ኤርትራ ዘይጠቅም እንተኾይኑ፣ ንህላዌና እንድሕር ዘይጠቅም ኮይኑ፣ ኣሞ ትኹን፣ ኣሞ ሓትነት ትኹን፣ ሓቦ፣ ዋላ ብዘይገድስ፣ ዋላ ኣቦኻ ኹን። ናይ ሓባር ንዓና ለውጢ ከምጻልናን ፍታሕ ከምጻልናን ዘይክእል ሓሳብ ተኾይኑ፣ ጓሓፍ ዋላ ናይ ኣቦኻ ሓሳብ። ሓሳብና ግን ኩሉ ግዜ ጭርሕና ንሕና ክንብል ኣለና። ኣብ ነንሕድሕድና ክንከባበር ኣለና። ምንዕዓቕ እዩ ደምጽእ፣ እዚ ዝብለኩም ዘለኹ ናይ ዞባ ዶ ናይ ኣውራጃ ዶ ኢሎም ደምጽኡ፣ ምንዕዓቕ እዩ ደምጽእ። እዚ ኸኣ እቲ ዝኸፍአ ኣብ ዓለም ሓደገኛ ዝኾነ ኣዕናዊ ንደቂ ሰባት። ከምዚ ናይ ሶማል፣ ፑንትላንድ፣ ሶማሊላንድ ኣውራጃ እዩ። ብኣውራጃነት ዝመጸ እዩ ሰብ ዝቃተልን ዝተሓራረድን ዘሎ። እዚ እቲ ዝኸፍአ ኸኣ እዩ፣ ሓደገኛ እዩ። ሰማእታትና ንኸምኡ ይተሰውኡን፣ ንሕና ግን ኣብ ዲያስፖራ ሓለፋ ክንገብር ይግብኣና እዩ። ብገንዘብናን ብረሃጽናን ሃገር ክንሃንጽ ንኽእል ኢና። ብኣውራጃ ኢልካ ተኣኪብካ፣ ኣውራጃ ተኣከብካዮ ግን ንምንታይ እዩ? ንሓንቲ ኣውራጃ ተልምዓ ኣለኻ ኣየልማዕኻያን፣ ዲጋ ሰሪሕኻላ ኣይሰራሕኻላን፣ ቤት ትምህርቲ ሰሪሕኻላ ኣይሰራሕኻላን፣ ንምንታይ ዳ? ካልእ ተልእኾ ኣለዎ እዚ። ካቨር መሞቲ ዶ ምስ ሞትና ዶ መስደዲ ሬሳ ብሉኻ። ነቲ ህዝብና ፈልጦ እንድዮም ብክኡ ብል ለዋህ እዩ፣ ድንጉጽ እዩ። ስለዚ ድንግጽ ሕጂ እንታይ ይገብር? ጥራይ ድብል። እዚ ካቨር በዚ ሕጂ እንታይ ይብል? ኩሉ ግዜ እዚ ሕጂ እንተ ሞይትካ፣ እንድሕር ሞይትካ መስደዲ ሬሳ ብኣውራጃ ተኣኪብና ከምዚ ንገብር፣ ንኣውራጃ ንሕና ከምዚ ንገብር፣ ሓይሊ ንድልብ፣ ከምኡ ተባሂሉ ነተን ኣዴታት ኣቦታት ይዕሽወን። ኣብቲ ውሽጢ ምስ ኣተኻ ግን ኩሉ ኣዕናዊ ንህዝቢ ኤርትራ እዩ። ኣታፋናኒ ንህዝቢ ኤርትራ እዩ። ከምኡ ዝጠቅም ነይሩ ተትኸውን ኣብ ገድሊ ህዝባዊ ግንባር ምስርሐ። ኣይሰርሐን። ኣይሰርሐን። ስለዚ ዘይሰርሕ ተደምሲሱ። ነዚ ዝፈልጥ ውድብ ህዝባዊ ግንባር ከዓ ኣውራጃ ዝነበረ ትሽዓተ ኣውራጃ እዩ ነይሩ። ነዚ ትሽዓተ ኣውራጃ ደምሲሶም እንታይ እዮም ገይሮሞ? ሽዱሽተ ዞባ። ሽዱሽተ ዞባ በብቲ ዞባኻ ትምራሕ፣ ፍቶ ኣይትፍቶ ብኡ ትኸይድ። ኣዕናዊ ምዃኑ ስለ ዝፈለጡ እዮም ኣቦታትና ከምኡ ገይሮሞ። ቀለልቲ ከይመስለኩም ውድብ ህዝባዊ ግንባር ብልሂ እዮም፣ ሃዋርያ እዮም ዝብሎም ኣነ ንተጋደልቲ ህዝባዊ ግንባር። ሃዋርያ እዮም። ኣቐዲሞም እንታይ ከም ዝመጽእ እዮም ዝፈልጡ። ኣቐዲሞም ቅድሚ ዝኾነ ነገር ናቶም ናይ 10 ዓመት 20 ዓመት ብቕድም እዮም ዝሓስቡ። እንታይ የምጽኦ እዚ ሳዕቤን እዚ? ሳዕቤን ከም ዘለዎ ፈልጡ ዞባ። በዚ ክትምራሕ ኣለካ። እወ፣ ሓዱሽ ካርታ ትሰርሕ። እወ፣ ንምንታይ? ንሓድነትን ሰላምን ፍቕርን ህዝቢ ኤርትራ እዩ። ዝባ ዝበሃል ነገር የለን። ዞባ ዞባ እዩ። እቲ ካልእ ኩሉ ዓናዊ ናይ ባዕዲ ክድምሰስ ኣለዎ። ተደምሲሱ ከም ብሓድሽ ኣብ ዲያስፖራ ሕጂ ክለዓል ኣለዎ። ደርሆ ኣንውሕኻ እንተኣሰርካያ ዝተፈትሐት ኮይኑ መስላ ተባሂሉ፣ ንሕና እኮ ናይ ዓድና እዩ፣ ንሕና እኮ እንዳባና እዩ፣ ንሕና እኮ ከምዚ፣ ንሕና ከምኡ ዝበሃል የለን። እንዳባ ዘይብሉ ሰብ የለን። እንዳባ ደጃሃር የብልና። ናይ ኩላህና ሓደ ማዕረ ተተጃሃርና በቦታትና፣ ብናይ ኣቦታትና እንዳተጃሃርና ግን ክንነብር ኣይንደልን። ንሕና ኸዓ ከምቲ ናይ ኣቦታትና ፍቕርን ሰላምን ክነውርደሉ ኣለና ነቲ ህዝብን ወይ ከዓ ንደቅናን ደቂ ደቅናን ማለት እዩ። ንሰማእታትና ክንብል እንድሕር ኮይና፣ ስድራ ሰማእታትና ክንኣሊ ተኮይና ኸ፣ ኣነ ኣብ ሰንሒት ዘላ ኣደይ ወይ ኣብ ባርካ ዘላ ኣደይ ሓሊማ ወይ ከዓ ኣደይ መርየም ልክዕ ነዛ ሃገር እዚኣ ሞባእ ከምታ ናይ ኣደይ እያ ከፊላትና። ሞባእ ክትከፍል እንድሕር ኮይና ሓገዝ ዘድልያ ተኮይኑ ቀዳመይቲ ንዓ ክሪኣ ኣለና። ኖን ኣብ ከበሳ ዘላ ጥራይ ትግርኛ ትዛረብ ኣደይ ኣይኮነት። ሕልፍ ኣይኮነት። እዚኣ ሓለፋ ዝኸፈለት ግን ኣብኡላ። ሓደ ክሪኣ ኣለኒ። ናይ ቅንዕና ናይ ኤርትራዊ መንነት እንተኮይኑ፣ ናይ ሰማእታትና ሕድሪ ነተግብር ተኮይና ሓደ ዓይነት ክንሪኦም ኣለና። ነንዝፈልጦም ኣይኮነን። ኣሞኻ ክልተ ስዋኣት ኣለዋ፣ ንኣሞኻ ጥራይ ምሕጋዝ ኣይኮነን። ወይ ጎረቤትካ ኣላ፣ ንዓ ጥራይ ምሕጋዝ ኣይኮነን። ነታ በደን በቦን ዘይትፈልጣ እሞ ግን ንስሌኻ ሞባእ ደቃ ዝኸፈለት ኣደ ክትሕገዝ ኣለዋ። እሱ እዩ እቲ ቁኑዕ ኤርትራዊ ደብለካ። እሱ ኸኣ እዩ ንዓና ዝጠቕመና፣ ህሉዋት ኮይንና ከንብረና ድኽእል። ሓድነትና፣ ፍቕርና ኩሉ ግዜ ከምዚ ክኸውን ኣለዎ ንብል፣ እሱ እዩ ዝጠምረና። በዚ ፍቕሪ እንተዘይተጠሚርና ኸኣ እዛ ንሪኣ ዘለና ሓሳዊትን ቀይናንን ዓለም ከኣ ንረብሓኣ ክትብል ንዓለማት እንዳኸደት ሃገር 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 ከይዳ ሓዊ ትኣጉድ። በውራጃን ብዓሌትን ብሃይማኖትን ቀቢላ እንዳገበረት ተጥፍኦም ኣላ። ፈንጂ ተወሊዑ ነብሰ ቅትለት ተኻይዱ፣ ነብሰ ቅትለት፣ ነብሰ ቅትለት ኣይተገብረን። ባዕሎም እዮም እቲ ፈንጂ ዝቐብርዎ። ሓንሳእ ግን ይጅምርዎ እዮም። ንዘለኣለም ግን ይሰርሕሉ ይነብሩ። ነብሰ ቅትለት፣ ነብሰ ቅትለት፣ ነብሰ ቅትለት፣ ነብሰ ቅትለት፣ ነብሰ ቅትለት ዝገብርሎም ዘለዉ ግን ነቶም ዕሱባት ሒዞም እዮም። ስለዚ ዕሱባት ከይንኸውን ክንጥንቀቕ ኣለና። ዕሱብ እንታይ እዩ? ኩሉ ሻዕ ምህሙን ጥፉእ እዩ። ንግዚኡ ይዕንብብ እዩ፣ ኣይፈርን እዩ ግን። ካብ ዕሱባት ምዃን ብህይወት ከለኻ ገመድ ተሓኒቕካ ምሟት ሓይሽ። ዕሱብ ምዃን ኩሉ ግዜ ኣየንብረካን እዩ፣ ኣየድልየካን እዩ፣ ኣየኽብረካ፣ ኣብ ደቅኻን ደቂ ደቅኻን ዝኸፍአ ሕማም ገዲፍካ ትኸይድ ማለት እዩ። ንግዚኡ ክትበልዕ ሓሲኻ ክትበልዕ፣ ንግዚኡ ክትበልዕ ሃገር ኣቃጺልካ ህዝቢ ኣናቒትካ ምንባር እዚ ጌጋ እዩ። ካብዚ ሕማም እዚ ተኣሊና ግን ኣልሚኖ ኣልሚኖ ዋላ ዝተሸገረ ሰብ ሓግዙኒ ክብል ኣለዎ ብኤርትራዊ። ኣነ ንኸይመውት ኢለ ኣብ ኣውራጃ እንድሕር ዝምደብ ኮይነ፣ ኣውራጃ ሬሳ ናተይ ከይከይድ፣ ዋላ ንምንታይ እንድሕር ስኢንካ ፈሊሕኻ ዘይትመውት ኣብ ዘለኻዮ ዓዲ? ዋላ ፈሊሕኻ ዘይትመውት እንድሕር ብኡ ድመጽእ ኮይኑ፣ ተኾነ እስኻ ንኹሉ ኣፍቅር፣ ኩሉ ከፍቅረካ እዩ፣ ብፍቕሪ ህዝቢ ኤርትራ ካብ ደለኻዮ ብኣየር ክትከይድ ኢኻ። ካብኡ ሓለፈ ተረፈ ግን እዚ ሕንቅል ሕንቅሊተይ ኩሉ እዚ ክግበር እንድሕር ኮይኑ፣ ንሕና ሰማእታትና እንታይ ደልዩ? ሓድነት፣ ጥምረት፣ ጽንዓት ከኣ። ጽኑዓት ክንከውን ኣለና፣ ሰብ መትከልና፣ ኣብ መትከልና ጽኑዓት ክንከውን ኣለና። እዚ ብቲ ሓደ ጸኒሕኻ ኣብቲ ሓንቲ፣ ኣብቲ ሓንቲ ጸኒሕኻ ኣብቲ ሓንቲ፣ ስቕ ኢልካ ከም ለዋሲ ብሑቕ ናብቲኣን ናብቲኣን ክትብል ከምዛ ናይ መኾስ ናይ ብሑቕ መልወሲ ኣብታ ሓንቲ ክትቅየር፣ ኣብታ ሓንቲ ክትቅየር፣ ከምኡ እዩ ደግብረካ። ንስኻ ጽኑዕ እንድሕር ኮንካ ኩሉ ሰብ ኣኽብረካ፣ ኩሉ ሰብ ከኣ ፈትወካ። ሰብ ከይጸልኣኒ ኢልካ ካብ መትከልካ ዘለቕለቕ ኣይትበል። ሓወይ፣ ሓብተይ፣ ወዲ ሓትነይ ዝበሃል ነገር የለን። ኣብ ዕላማኻ ተሪር እንድሕር ኮንካ ኩሉ ሻዕ እሱ ንዓኻ እንዳድመቐካ እምበር፣ እንዳኽበረካ እምበር፣ እንዳሕሰረካ ኣይከይድን። ኣብ ዕላማኻ ጽኑዕ ኩን። ንኹሉ ሰብ ግን ብሓቂ ፍተዎ። ንኹሉ ሰብ ኣኽብሮ። ኣውራጃዊ ኣይትኹን፣ ሃይማኖታዊ ኣይትኹን፣ ቀቢላዊ ኣይትኹን፣ ዓዳዊ ኣይትኹን። ንኹሉ ህዝቢ ኤርትራ ጸላም ዓይንኻ ረኣዮ። ሎሚ ይጸልኡኻ፣ ጽባሕ ንግሆ ተጎምቢሖም ክፈትዉኻ ምዃኖም ግን እመን። ነፍሲ ወከፍ ህዝቢ ኤርትራ ነዚ ኣርባዕተ ነጥቢ ክገብረሉ፣ ከስምረሉ ጥራይ እዩ ዘለዎ። ንኹሉ ሰብ ብማዕረ ፍተዎ፣ ኩሉ ሰብ ከም ዝፈትወካ እመን። ሎሚ እንተዘይፈተዉኻ፣ ጽባሕ ግን ፈትዮም ጸሊኦም ክፈትዉኻ እዮም፣ እቲ ሓቂ ምስ ፈለጡ። ኣብ ሶሻል ሜድያ ትርኢኻ፣ ገለ ናይ ሶሻል ሜድያ ናይ ዓድን ናይ ኣውራጃን መቓቒሎሞ ትርኢኻ። እዚ ዕሽነት፣ ድንቁርና እዩ ኣብ 21 ክፍለ ዘመን። ሰብ ሃገር እንዳሸጠ ትም ኢልካ ትሪኦ፣ ሰብ እንዳገበረ እንዳጓናጀለ በብዓዲ እንዳገበረ ትም ኢልካ ትሪኦ። ከምኡ ይኮነን። ገለ ንሓንቲ ሃገር ዘይብሉ ኣነ ህግደፍ እየ፣ ኣነ ህግደፍ እየ ኢሉ ክምድር ክጽሕፍ ይውዕል። ሓንሳእ ቤት ፍርዲ ክኸውን ኣብዚ፣ ሓንሳእ ጳጳስ፣ ሓንሳእ ኮነሬል ቀሺ። ኖ። ኩላህና ኣብዚኣ ማዕረ ከም ስኒ ኣድጊ። ኣነ ዘበርክቶ ንስኹም ተበርክትዎ ማዕረ፣ ክብርኹምን ክብረይን ማዕረ። እስኹም እንተዘየለኹም ኣነ የለኹን፣ ኣነ እንተዘየለኹ ከዓ የለኹም ናብዚ ላይፍ። ኣነ ንዓኹም ከኽብረኩም ኣለኒ፣ ንስኹም ንዓይ ከዓ ከተኽብሩኒ መታን። ክጸድቕ ኢለ የኽብረኩም እየ፣ ንዓኹም ክትፈልጥዎ ዘለኩም። ንማንም ኤርትራዊ ክጸድቕ ኢለ ኣኽቢረ ኣይፈልጥን እየ። ንማንም ኤርትራዊ ግን የኽብር እየ። ንምንታይ? ክተኽብሩኒ ስለ ዝደሊ። ንኹላኹም የፍቅረኩም፣ ክተፍቅሩኒ ስለ ዝደሊ እየ። ንኹላኹም ጸላም ዓይኒ ኢኹም። ንምንታይ? ጸላም ዓይንኹም ምዃነይ ክትፈልጡኒ ስለ ዝደሊ እየ። ክጸድቕ እየ፣ ኣነ ከምዚ ሽመይ ክዓቢ እዩ፣ ኣነ ከምዚ ክገብር እየ፣ ከምኡ ኢለ ሓሊመ ይፈልጥ። ኣነ ሽመይ ክዓቢ ደይ ክዓቢ ኣብኡ ታሪክ ክገብር ነይርኒ። እዛ ዝገብራ ዘለኹ ግን ዓቕመይ ግን ንእሽተይ ከበርክት ኣለኒ፣ ብሕልናይ ድዕግብ ከዓ ክሰርሕ ኣለኒ። ንሓድነት ህዝቢ ኤርትራ፣ ንልእላውነት ህዝቢ ኤርትራ፣ ንኹሉ ነገር ኣነ ግን ሓባራዊ ዝኾነ ጠመራዊ ዝኾነ ሓሳብ ከቕርብ ኣለኒ። ምሳኹም ኢሂን ምሂን እንዳተባሃልኩ ከዓ ንቕድሚት ክምርሽ ኣለኒ። መሰረታዊ ዕላማታት እንታይ እዩ? ንቕሓት፣ ውዳቤ፣ መኸተ ኩሉ ግዜ ናትና ስንቂ ክኸውን ኣለዎ፣ ናትና ዕጥቂ ክኸውን ኣለዎ፣ ናትና መግቢ ክኸውን ኣለዎ። ተሰተናዮ ከዓ ናትና ጽሩይ ማይ ክኸውን ኣለዎ። ሰማእታት ነዚ እዮም ዝደልዩ። ሕጂ እውን እዚ መጽባዕና ንሕድሰሉ ዕለት እዩ። እንታይ ንግበር? ብውልቅና እዚ ግደፎ፣ እዚ ናይ ማሕበር ሕጂ ንገብሮ ዘለና ከምኡ ከይመስለኩም። ምናልባት ገሊኹም ብዙሕ ተውርዩ ኣለኹም፣ ንምንታይ ከምዚ ኮይኑ፣ ኣካውንት ዘይተኸፍተ፣ ቁጽሪ ዘይተኸፍተ ዶ? ኣብዚ ሕጂ ጀሚርና ዘለና ክንደይ ህውተት ኣሎ እዚ። ኣብ ከምዚ ዓለም ኣይትሃውትቱ። ነፍሲ ወከፍ ሰብ ብሕጋዊ ክእትዎ ኣለዎ፣ ብሕጋዊ ዝሰደዶ ብሕጋዊ ክሓትት ከዓ መሰል ኣሎ። ኣብዚ ናትና መደብ ጀሚርና ዘለና ብሕጋዊ እቶም ትሰዱ በቲ ወስተርን ዩኒየን ዝሃብናኩም ስደዱ። ብሕጋዊ መሰረት ከዓ እቲ ረሲት ሓዝዎ። ጸብጻብ ክንገብር ኢና። ዝጠፍአ ገንዘብ ዘሎ ተሓታቲ ኣነ ባዕለይ ሄኖክ፣ ሄኖክ ተሓታቲ። መሳርሕተይ ከዓ ኣሎ ሃብተ ሚካኤል ከዓ ተሓታቲ። ክልቴና ተሓተቲ ኢና። ኩሉ ግን ብሕጋዊ። እጃሙ ግን ሰብ ዓቕሙ ከበርክት ኣለዎ። እዚ ናይ ማሕበር እዩ እቲ ትገብርዎ ዘለኹም። ካልእ ቅርፂ ተትሕዝዎ ዘለኹም ሰባት ግን ብዙሓት ንሰምዕ፣ ሳላ እዝኒ ንሰምዕ። ንምንታይ ከምዚ ኮይኑ ዶ እዚ ከምዚ ገብር ዶ፣ ንምንታይ ሕጂ ተጀሚሩ፣ ቀደም ዘይተጀመረ ዶ፣ ከምዚ ኮይኑ ዶ፣ ንሕና ከምዚ ዶ፣ ንሕና ከምዚ ዶ፣ ገለ ቴሌፎን ደዊልካ ብገንዘብ ክትሕዝ ኢኻ፣ ከምኡ ዝበሃል ነገር ግን ኣባና የለን። ብቴሌፎን ገንዘብ ምሃብ የለ፣ ተቐበለለ ኢልካ ምቕባል የለን። ካሽ ብባንኪ ትሰዶ፣ ብባንኪ መሰረት ከዓ ረሲትካ ትሕዝ ትሓተና። ካብዚ ንላዕሊ ምጥፍፋእን ወይ ካልእ ኣለዎ ኢልካ ትሓሚ ተለኻ ኣብቲ ናይ መወዳእታ ሪዛልቲ ሽዑ ክነልኩም። ናይ መወዳእታ ሽዑ ምሕማይና ክጥቀመልኩም ወይ ከዓ እቲ ትብልዎ ከዓ ሽዑ መታ ንጹር ክኾነልኩም ኣብ መወዳእታ ፋይናል። ስለዚ እቶም ተመዝጊብና ሂብና ዘለና እዚ ወርሒ እዚ ስጋዕ ዝውዳእ ኣለና ይመጽእ ኣሎ ጠረፍ እንዳበለ ብወግዒ ግን እዚ ወርሒ እዚ ምስ ተወድአ ሄለ ኢልና ፈሊና ኣለና። ኩሉ ምስ ጸብጻብ ምስ ገበርና ዘለና እንታይ ንግበር ከዓ እቲ ገንዘብኩም ከዓ ንዓኹም እዩ። እንታይ ከም ንገብሮ ከዓ እቲ ውሳነ ንዓኹም እዩ ዝምልከት። ኣብዚ ደይነጸረልኩም እንተለኹም እቶም ተሓምዩ ተሓምያ ጠጠው ተብሎ ማለት እዩ። ካልእ እዚ ናይ ማሕበር ጉዳይ ንሕና ብስም መደብ ደቂ ሓደ ልቢ ደኣ እምበር እዚ ሓደ ውዱእ ነገር ወይ እቶ ኣይትእቶ ስለ ዘይኣተኻ ትጽላኣሉን ትፍተወሉን ኣይኮነን። ብውልቂ ግን ነፍሲ ወከፍ እንተሓመቐ ሓደ ዓፋፍ ከምዚ ኸማይ ሓደ እንተሓመቐ ሓደ ስድራ ቤት ክሕዝ ኣለዎ። ተሓመቐ ዘይምብጋስ ጥራይ፣ ዘይምብጋስ ጥራይ። እንተተበጊስካ ኣብ ወርሒ 20 ቅርሺ 30 ቅርሺ ዘይከፍል ሰብ የለን፣ ዘይብሉ እውን የለን። ነዚአን ዘይከፍል ሰብ የለን። ነዚአን ንገብር ዲና የለናን። እቲ 200 ድሕሪ 10 ዓመት፣ ድሕሪ 20 ዓመት፣ ድሕሪ 30 ዓመት ከማን ንዓኻ ከይትሕተት ኢልካ ትገብሮ እውን ኣሎ። ኣብ ግቡእ የለን፣ ብኣግኡ የለን፣ ቁኑዕ ደሞዝካ ምንጋር የለን። እዚ ሓቂ እዩ። ነዚ ከይትስሕትዎ። ኩሉ ሰብ ከምኡ እዩ ዝገብር። ኣብ ሓሶት ጥራይ ኢና ንዝህብ ዘለና፣ ኣብ ዘይከውን ኢና ንኸይድ ዘለና። ከምኡ ግን ክኸውን የብሉን። ሕልና እዩ ዝበሃል። እዚ ናይ ሕልና ሞባእ ክትከፍል ከለኻ ብሕልና፣ ናይ ሰማእታት እንተኾይንኻ ሞባእ እዩ ሕልና። ብሕልናና ክንነብር እንተኾይንና፣ ሰማእታትና ዝደልይዎ ክንተግብር እንድሕር ኮይንና ኸዓ ቅድም ቀዳድም ጥምረትናን ስምረትናን ሓደ ክኸውን ኣሎ። ብዘይ ኣፈላላይ፣ ብሃይማኖት ይኹን ብዓዲ ብኣውራጃ ብዘይ ኣፈላላይ። ንጸላእትና ብኡ ስዒሮሞም ኣቦታትና፣ ሕጂ ኸዓ ንሕና ነዞም ዝመጹ ዘለዉ ጸላእትና ብኸምኡ ኢና ንስዕሮም። ሃገር ኣምጺኦምልና፣ ሃገር ክንሃንጽ ከኣ ብኸምኣ ጥራይ ክኸውን ኣሎ። ኣብ ኤሪትራ ዘይተኣታተወ ዝኾነ ይኹን ማሕበር ይኹን ዋላ ገለ ሕጋዊ ኣይኮነን። ናይ ሸፋቱ እዩ። ኣብ ኤሪትራ ደየለ ኣብዚ ዝገብር ማሕበር ናይ ሽፍትነት እዩ። እቶም ዝሽፍቱ ግን ውሑዳት እዮም፣ ካብ 10 ኣይበዝሑን እዮም። እዚኦም ተልእኾ ዘለዎም ፋሕፋሕ ንምባል ካብ 10 ኣይበዝሑን እዮም። ደየለ ንሕና ከምዚ ኢልና፣ ንሕና ከምዚ ኢልና፣ ንሕና ከምዚ ኢልና፣ ንሕና ከምዚ ኢልና ኢልኩም ትዛረቡ ብዙሓት ኣለኹም። ሸፈጥ ትጥቀምሉ፣ ብፍላይ ኣብ ሓንቲ ንዓይ ክሲ ብውልቂ ድመፀንስ፣ እዚኦም ማሕበር ሰራየሲ ተጋሩ እዩ ድብለና። መን ኢልኩም? ከምኡ ድብለኩም ሰብ ግን ድፋዕ ናትመን። ንዝኾነ ኤርትራዊ መንነቱ ሓደ ምዃኑ ድቃወምን ሰብ እያ። ሓደ እየ ድብል ኣነ። ኣነ ኣውራጃዊ ድፈላሊ ይኮንኩ፣ ነቶም ድፈላልዩ ግን ካብ ዓይኖም ኣውፅኤ ክድርቢ እውን ኣይፀልእን እየ፣ ዓቕሚ ተለኒ። ከምኡ ኢልኩም ትምድቡ፣ ከምኡ ኢልኩም ከዓ ትጉስጉሱ ሰባት ኣለኹም። ሄኖግ ንእከሎ ግዛይ ዓጋመ ይብልኒ፣ ንሓማሴናይ ዓጋመ ይብልኒ፣ ንኣውራጃ ሰራይ እውን ዓጋመ ኣይብልኒ። ነቶም ነዚ መደብ እዚ ድጉስጉሱ ግን ተልእኾ ናይ ዓጋመ ኣለዎም። እቶም ሓለፍቲ ሕጂ እውን ክትቁሕምዋ ኣለኩም። ኣለና የብልና እንድሕር ኮይኑ ሕቶ ብሕቶ ክትሓትኑ ትኽእሉ ኢኹም። ኣብ ዝደለኹሞ ሰዓት ድልው ኣለኹ ኣነ። ሕቶ ብሕቶ እቶም ከምኡ ኢልኩም ስእልኩም ዘየድሊ ፕሮፓጋንዳ ትነፍሑ ወይ ትነፍሓ ዘለኽን ግን ሄኖግ ንዝኾነ ኤርትራዊ ማዕረ ከም ስነ ኣድጊ መንነቱ ምዃኑ ግን የስምረሉ። ኣፈላላይ ዝበሃል ምስ ሄኖግ ኣይሰርሕን እዩ። ዝኾነ ኤርትራዊ ማዕረ ከም ስነ ኣድጊ ከይንፈላለኻ ለይትን ቀትርን ይጉስጉስ ኣለኹ። ከይንፈላለይ እዚ እቶም ሻሃ ብቐጠፍ ዘረባ ብሸጠፍ ትጥቀሙ ዘለኹም ተልእኾ ዘለኩም ንናዕቢ ንህዝቢ ኤርትራ ንምዕናው ከዓ ሄኖግ ከምዚ ኢልካ ትጉስጉስ ኣለኻ ተባሂሉ ኣብ ዝኾነ ክስን ጥርዓንን ይመፅእ ኣሎ ማለት ናይ ፕራይቬት ሕቶ ናተይ እዚ። እቶም ከምኡ ትብሉ ዘለኹም ግን ሓሰውቲ። እቶም መራሕቲ ነዚ ጉጅለታት ትመርሑ ዘለኹም ግን ሕጂ እውን ፍተውፅሉ ናዕቢ ህዝቢ ኤርትራ ደኣ እምበር ፍቕሪ ህዝቢ ኤርትራ ኣይትደልዩ ኢኹም። ተልእኾ ናይ ማሕበር ለማኖ ትግራይ ደኣ እምበር ናይ ህዝቢ ኤርትራ ኣይኮነን። ኣስምሩሉ። ሕጂ እውን ክትደግምዎ ኣለኩም። ኣብ ዝኾነ ሰዓት ከዓ ንዓይ ክትረኽቡኒ ትኽእሉ ኢኹም። ዋላ ኣብዚ ላይፍ ተዓዲምኩም መፂኹም ንብል ኢና ትብል ኢኻ ትብል ተኾንኩም እታ ትበሃል ቪድዮ ሓዝዋ ወይ ፅሑፍ ተላ ሓዝዋ። ንህዝቢ ግን ከምኡ ጌርኩም ኣይተሽካዕልሉሉ። ንህዝቢ ከምኡ ጌርኩም ናዕቢ ኣይትፍጠሩሉ። ዓውዓው ኣይትበሉ። እቲ ድሓትት እንተኾይኑ በቲ ናይ ቪድዮ ናተይ ሰነድ ክሓተኒ ኣሎ። ዝኾነ ኤርትራዊ ማዕረ እዩ። ዓጋመ ዝበሃል ኣብ ኤርትራ የብልናን። ኣብ ኤርትራ ዝተወልደ ዓጋመ ተልዮምና ንዓጋመ ክንሰጎም መንነትና ክንሕድጎም ናይ ነብሲ ወከፍ ኤርትራዊ ሓላፍነትና እዩ። ስለዚ እቶም ከምኡ ኢልኩም ትጉስጉሱ ወይ ትጉስጉሳ ዝንቡዕ ዝኾነ ኣተሓሳስባ ኣይትረኣዩ። ኣንጻር ናተይ ኢኻ ትብሉ ዘለኹም። ዝኾነ ኤርትራዊ ማዕረ መንነት ኣሎ። ንማንም ኤርትራዊ ዋላ ዳውን ዳውን ዝብል ማዕረ መንነት ኤርትራዊ ኣሎ። ሕሉፍ ህግደፍ ክትከውን ኣይትፈትን ዝብል ናተይ ጭርሖ እዩ። ሕሉፍ ኤርትራዊ ክትከውን ኣይትፈትን ናተይ ጭርሖ እዩ። ኩላህና ኤርትራውያን ማዕረ ከም ስነ ኣድጊ መንነትና ሓደ ይብጻሕና። ኣብ ኣከባብርኡ ኣጠቓቕምኡ ግን ንፈላለ። ንጠቐመሉ፣ ኣጠቓቕምኡ ከዓ ንፍለጦ፣ ኣተዓቓቕብኡ ንፍለጦ። ሒዝካዮ መንነት ዘይኮነ ትርጉም ኣማፅኣ መንነትካ ክትፈልጥ ኣለካ። ኣብዚ መንነት ናይ ኤርትራ ሒዝካ ብዛዕባ ናይ ወያነ ክትጭድር ድሕር ድዕር ኮንካ ኣቐምጣ፣ እታ መንነት ኣይትሰርሓልካን እያ። ስለዚ በውራጃ ክትጉስጉስ እንድሕር ትውዕል ኮንካ ኣይትሰርሕን እያ እታ መንነት፣ ኣቐምጣ። ኣውራጃ ዝብል መንነት ስለ ዘይብልና፣ ኤርትራዊ ዝብል መንነት ተኮይኑ ከዓ ንኩሉ ህዝቢ ኤርትራ ብማዕረ ከም ስነ ኣድጊ ረኣዮ። ናተይ ጭርሖ እዩ። ነዚ ከዓ ኣስምረሉ። ካብዚ ወፃኢ ኣሎ ትብል ኢኻ፣ ነተን ቪድዮ ሓዝወን፣ ፅሑፍ ተሎ ከዓ ሓዙ። ገዛ ገዛ ከይድኩም ንስድራ ቤታት ገለመለ ስእልኩም መናውራ ኣይትጠቐሙ። ሄኖግ ዝገበሮ ሄኖግ ይሕተተሉ። ንሄኖግ ክሓቶ ከዓ ብጭብጢ ጥራይ ክመፅእ ኤቪደንስ ክትሕዙ ኣለኩም። ኣብ ዘይከውን ሕንቅል ሕንቅሊተይ ኣይተውርያ፣ ኣይተውርዩ። ኣብ ዘይከውን ከዓ ዝንቡዕ ኣተሓሳስባ ሒዝኩም ዘየለ ዘየለ ከዓ ኣይትዛረቡ። ስለዚ እዚ ይመስል ኣርባዕተ ነጥቢ ትገብረሉ ኣነ ኣብዚ እዩ። ንዓይ ከምዚ ኢልካ ዝብለኒ ቪድዮ ይሓዝ። ተጋደልቲ ፀሪፍካ ነታ ቪድዮ ሒዝካያ ምፃእ ዝበልክዎ ተጋዳላይ ግን ሒዝዋ ክመፅእ ድኽእል ርእየ ኣይፈልጥን እያ። ተጋዳላይ ህዝባዊ ግንባር መልመፂ ኣይበልክዎ፣ ዋላ ሰራቓ ኣይበልክዎ፣ ነቢ ኢለዮ። ሓጢኣት ተኮይኑ ብሰማይ ይፍረደሉ። ከምኡ ኢልኩም ትጉስጉሱ ወይ ትጉስጉሳ ከዓ ኣለኽን። ከምኡ ናተይ ቃል ኣይኮነን፣ እቲ ቪድዮ ሓዝዎ፣ ንሰብ ከዓ ኣረክብዎ። ህዝቢ ኤርትራ ተጋዳላይ ይኹን ታራ መምፂእና ንፍለጥ፣ ደይ ንሕና ኣይንምሰል ግን ጭርሖ እዩ። ኩላህና ስራሕና ንፈልጦ ብያቲ ንሓፅብ። እዚኣ እንዳ ስራሕና ንስኹም ንረኸባ። ኩላህና ኮነሬል ይኹን ጳጳስ ቀሺ ሓደ እዩ። ኣብ ደይ ዓድኻ እንድሕር መፂኻ ስደት እዩ። ኣደ ትኹን ኣቦ ሓደ ዓይነት ስራሕ ዘለና። ምኽንያቱ ብሞያ የብልናን፣ ሞያ እንተዘይብልና ከዓ ናይ ጉልበት ስራሕ ኢና ንሰርሕ። እዚኣ እታ ትርጉም ናታ። መልመፂ ዶ ፀማቑ ዶ ዝገለ ዶ ኢልና ንተጋደልቲ ሄኖግ ከምዚ ኢልኩም ለይትን ቀትርን ትጉስጉሳ ትጉስጉሱ ኣለኹም ብዙሓት። ኣይትጋገዩ። ኣነ ዝብሎ ዝደግሞ እየ። ኣነ ዝብሎ ይፈልጥ እየ። ቪድዮ ናተይ ስኑድ እዩ። ከምዞም ተዛሪቦም ቪድዮ ድድምስስ ሰብ ኣይኮንኩን። ብህይወት ሕተተሉ ምዃነ ይፈልጥ እየ። እንተተጋግየ ናተይ ቪድዮ ከዓ ስኑድ እዩ። ኣብ ዩቱብ ኣለኩም፣ እቶም ሸየጥቲ ዝጥቀምሉ፣ ብናተይ ከዓ ኣብ ናተይ ፌስቡክ ኣለኩም ስኑድ። ንዓይ ክሓተኒ ዝኽእል ነታ ቪድዮ ክሕዝ ኣለዎ። ንዓይ ክሓተኒ ፅሑፍ ናተይ ተሎ ክሓትት ኣለዎ። ሻሂ ብሸጠፍ፣ ዘረባ ብሸጠፍ ግን ኣይትጠቐሙ። ከምኡ ኣይኮነን። ኣነ እንድሕር ገበን ገይረ፣ ገበን ጌርካ በየን እዚኣን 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 ዕለት ዝገበርካያ ቪድዮ ኢልኩም ኣቕርቡ። ብኡ ከዓ ንዓይ ሕተቱኒ። 30 ዓመት ተጋዲልና፣ እዎ ተጋደል። 30 ዓመት ተጋዲልና ከምዚ ኢልካና ኣይበልኩኻ፣ እንተኢለካ ከዓ ኣምፃያ። እዚኣ ናተይ ጭርሖ ኢልካ፣ እንታይ ደኣ ኢልካ፣ እንታይ ከም ዝበልካ ንምንታይ ፀሊእኻኒ? እዚ ሕጂ ኣብ ከምዚታት እዩ። ኩላህና እቶም ተጋደልቲ ኢልኩም ንተጋዳላይ ከም ዘይጠቅም ነገር ትጥቀምሉ ፕሮፓጋንዳ ሃልኪ ንዓኹም ከይዕሽውኹም እቶም ከምኡ ኢሎም ዝዛረቡ ዝኾነ ከምኡ ሰብ ዝበለኩም ኣነ ብውልቀይ ተሓታቲ እየ። ዝገበርክዎን ዝኣበስክዎ እንተሎ ብቪድዮታተይ ስኑድ ክሕዝኑ ኣለዎም። ዓዲ ዓዲ ጉስጉስ እዩ ተይኮንኩም ግን ነዚ ኣንጻር ናተይ ሕጂ እውን ማሕበር ሰራየ ክርኢ ደሊ፣ ማሕበር ሓማሴን ክርኢ ደሊ፣ ማሕበር እኩሎ ግዛይ ክርኢ ደሊ። ኣንጻር ነዚ ግን ብህይወት ስጋዕ ዘለኹ ድቃለስ ሰብ እዩ። ፍተውዎ ጽልእዎ እቶም ወደብቲ ተልእኾ ናይ ማሕበር ለማኖ ትግራይ እቶም ወደብቲ ካብ 10 ዘይትበዝሑ። እዚኣ እውን ይደግመ ክሓተኒ ዝደሊ ሰብ ከዓ ድሉው እያ። እቲ ህዝቢ ግን ክዕሹ የብሉ። እቲ ህዝቢ ግን ክጋገ የብሉ። ኣይጠቕመናን እዩ። ንዓና ዝጠቕመና እንታይ እዩ? ናይ ሓባር ሃገር ክንሃንጽ፣ ናይ ሓባር መስዋእቲ ዝተኸፍሉ ሰማእታትና ኸ ደቆም ንስድራ ቤቶም ናይ ሓባር ኮይንና ክንኣልዮም። በውራጃ ምእላይ ኣየድልየናን እዩ። ብሃይማኖት ምእላይ ኣየድልየናን እዩ። ባህላየ ክሳብ ብህይወት ዘለኹ ልክዕ ከምዚ ናይ ወያነ ሜድያ ኣንጻር ሕጂ እውን ደው ኢለ ኣለኹ። ነዚ ድቃወም ሰብ ተሎ ክቑሕሞ ጥራይ እዩ ዘለዎ። ሓንቲ ኤርትራ ይኣምን፣ ንሓንቲ ኤርትራ መስዋእቲ ዝተኸፍለኻ ደው ኢልና ኸዓ ንዕኡ ክዕኑ ድመፀኻ ክንቃወሞ መሰልና እዩ፣ ግቡእና እዩ፣ ሓላፍነትና ኸ እዩ። ሰማእታትና ዝደልዩ ኸዓ ነዚ እዮም። ሰማእታትና ዝደልዩ ኸዓ ከምዚ እዮም። ሰማእታትና በውራጃ ምፍልላይ የለን። ሰማእታትና ብዓዲ ምፍላይ ኣለ። ከምኡ እንድሕር ኮንኩም ዓጥሚ ሰማእታትና ሳሕል ከይድኩም ፍለይዎ፣ ወይ ከዓ ፈቐዳ መቓብር ሓርበኛታት ከይድኩም እዚስ ወዲ እኩሎ ግዛዩ፣ እዚስ ወዲ ሓማሴን ይመስል፣ እዋይ እዚስ ወዲ ሰንሒት ይመስል ኢልኩም ፍለይዎ። እሳ እያ ተሪፋትኩም እምበር ኣብ ዲያስፖራ ዘይትገብርዎ ነገር የብልኩም። እቶም ናውራማት ብዓዲ ትጉስጉሱ፣ በውራጃ ትጉስጉሱ። ስኑድ ቪድዮታትኩም ምሳኹም ኣሎ። ንዓይ ኣይትማጎትን፣ ባዕልኹም ኣውሎ ትብሉ። ገሊኹም ብጣፍ ትምስሉ፣ ገሊኹም ብቃሓይቶ መሰላ ትምስሉ፣ ገሊኹም ከዓ ብጅግንነት ጌርኩም ትምስልዎ ኣለኹም። ኣይኮነን እቲ ሓቂ። ሰማእታትና ከምኡ ኢሎም ኣይሓለፉን፣ ከምኡ ኢሎም እውን ሃገር ኣይረከቡናን። ነዚ ከዓ ኩሉ ግዜ ክንዳለወሉ ኣለና። መስዋእቲ ይምፃእ፣ ምስንካል ይምፃእ። ንኸምዚ ፈሪሕኻ እንድሕር ኣብ ቀምሽ ኣዴኻ ኣቲኻ እሞ ኤርትራዊ ይኮንካ። ሕጂ እውን ብማሕበር ኣውራጃ ሰራየ ይኹን እኩሎ ግዛይ ሓማሴን ወይ ሰንሒት ኢልካ ትውድብ ተለኻ፣ እቶም ተወዲብኩም ዘለኹም ህዝቢ ብዘይትፈልጥዎ ኣይትእተው። ግብን ብሕጊ ሰማእታት እውን ከይትኽሰሱ። ሰማእታት ከምኡ ኣይበሉን። ኣውራጃ ዝበሃል ናይ ባዕዲ እምበር ናይ ሰማእታት ሕድሪ ኣይኮነን። ናይ መንግስትን ህዝብን ኤርትራ ባህሊ ኸ ኣይኮነን። ኣውራጃ ዝብል ሰብ ጠንቂ ዘለዎ እዩ። ኣውራጃ ሶማሊላንድ፣ ፑንትላንድ ዝበሃል ከዓ ኣብነት ሂበኩም ኣለኹም። ብትግረ ኣንብብዎ፣ ብናራ ኣንብብዎ፣ ብሕዳረብ ኣንብብዎ፣ ብብሌን ኣንብብዎ፣ ብትግርኛን ዓረብን ኣንብብዎ። ሶማል እንታይ ኮይኖም ፋሕፋሕ ኢሎም? ኣውራጃ ፑንትላንድ፣ ኣውራጃ ሶማሊላንድ፣ ኣውራጃ ሞቃዲሾ ተባሂሎም ሓንቲ ሃይማኖት ኣላቶም፣ ሓንቲ መንነት ኣላቶም፣ ብክሳዶም እተሓራረዱ ኣለዉ። ዓለም ትበልዐላ ሃብቶም እሳቶም ፈቐደ ዓዲ ተጓሒፎም ነብሩ ኣለዉ። እዚ እንድሕር ኮይኑ ኩሉ ግዜ እንታይ እዩ ሳዕቤን ኣለዎ። ኤግዛምፕል ከዓ ኣብነት ኣለና። ካብዚ ክንቁጠብ እንድሕር ኮይና ከዓ ነንሕድሕድና ክንከባበር ጥራሕ እዩ ዘለና። እዚ እዩ ጥራሕ እዩ ዘለና። እዚ ስቕ ኢልካ ፕሮፓጋንዳ፣ ንስኻ ከምዚ ዶ፣ ከምዚ ሓድሽ ድብሎ ዘሎ ሓድሽ ጎመድ ድዩ? ሰብኣይ እንተኾንካ ኣነ ኣለኹ ስዊዘርላንድ እየ ዝቕመጥ፣ መን ኢኻ ጎመድ ዲኻ ገለ ፓስፖርተይ ክትሕድገኒ ምጻእ፣ ኣብቲ ትኸሶ ቤት ጽሕፈት ክክሰስ፣ ኣነ ሕጂ እውን ኤርትራዊ እየ። ብኤርትራዊ መንነተይ ህይወተይ ክኸፍል ዝደሊ ሰብ እየ። ብመንነተይ ክጻወት ኣይደልን እየን። በውራጃን ብቐቢላን ክመቃቕለኒ ዝመጽእ ኸ ወይልኻ እየ ዝብሎ። ወይልኻ ከዳዕ ጠላም ሓሳዊ። እዚኣ ናተይ ጭርሓ የስምረሉ እየ። ብድሕሪ ሕጂ እውን ከምኡ ኢልኩም ነቶም ትጉስጉስዎም ተፍርሕዎ እምበር ንዓይ ንሄኖክ ብኸምኡ ክሳደይ ዘድንነኒ ሰብ የለን። ዋላ ብሕጂ እውን ክውለድ ይኽእል እዩ ዝብል የለን። በውራጃነት ኣይኣምንን እየን፣ ሃይማኖት ኣይኣምንን እየን። ሓንቲ ኤርትራ ግን መንነተይ የኽብር እየ። ንመንነተይ ከዓ ደው ኢለ ክማጎተላ ዝደሊ ሰብ እየ። ደው ኢለ ደው። ስለዚ እዚ ክንኣምን ኣለና። ሰማእታትና ነዚኦም ደልዮም። ካብዚ ወፃኢ ሰማእታትና ኣይደልዩን እዮም። ነዚ ብኸመይ ንዓቅቦ? ኩሉ ግዜ ነፍሲ ወከፍ ኤርትራዊ ክበልሕ ኣለዎ፣ ክነቃሕ ኣለዎ። ነዚ ንቕሓት እዩ ዝሓትት። ንቕሓት ኩሉ ግዜ እንታይ እዩ ዝጠቅም? ኣቐዲምካ ነቲ ጸላኢኻ ትፈልጦ ክመጽእ ከሎ። ኣብዚ ኣለኹም ሕጂ ሓደ ሓደ ግዜ መጥቃዕቲ ድመጽእ እኮ መጸና እኮ ኣቐዲሙ፣ ኣቐዲምካ ክትፈልጦ ኣለካ። ሃገራዊ ተመሲሉ ዓጋመ መጽእ እዩ። ኣቐዲምካ ግን ክትፈልጦ ኣለካ፣ በቲ ፍረ ናቱ፣ በቲ ቀራርባ ናቱ። ሕጂ ኣቐዲምና ክንነቕሓሉ ኣለና። ንዓና ዝጠቅምን ዘይጠቅምን፣ ንዓና ዘርብሕን ዘይርብሕን ኣቐዲምና ክንፈልጦ ኣለና። ኣውራጃ ርብሕ ድዩ ኣይርብሕን እዩ? ሃይማኖት ርብሕ ድዩ ኣይርብሕን እዩ? ዓድነት ርብሕ ድዩ ኣይርብሕን እዩ? ወገነይ ዝበሃል ኣሎ ጽሑፍ ኣብዚ። ወገነይ፣ ወገንነት ርብሕ ድዩ ኣይርብሕን እዩ? ኣቐዲምና እንተነቂሕና ነዚ ንፈልጦ እዩ። ኣቐዲምና እንተዘይነቂሕና ግን እዞም ኩሎም ዝሓለፉ ሰማእታትና መጋበርያ ይኾኑ ኣለዉ። ብላሽ ጠፊኦም። ሽዑ ኤ ኢልና እንተበኸና የምሕረልና። ንምንታይ ጠፊኦም ሰማእታትና ኢልካ ትበኪ? ኣዴታትና በኽያ ኣለዎን ሽዑ፣ ኣቦታትና ክበኽዩ ኣለዎም። ንምንታይ ጠፊኦም ደቅና ክብሉ ኣለዎም። ንምንታይ ጠፊኦም? ምኽንያቱ ነዚ ክብሉ እዮም ጠፊኦም እኮ። ንመንነት ከምፅኡ ደኣ እምበር ነውራጃነት ክሕቐቑ እዮም ከይዶም። በውራጃ እከለ ግዛይ ብእከለ ግዛይ ዝተሰውአ ክስውእ ሪአ ኣይፈልጥን እየ። ሓማሴናይ ኣብ ሓማሴን ዝተሰውአ ሪአ ኣይፈልጥን እየ። እከለ ግዛይ ወይ ሰራየ ከዓ ኣብ ሰራየ ዝተሰውአ ኣይፈልጥን እየ። ነፍሲ ወከፍ ኤርትራ ነናቱ ኣፀዋውዓ ናይ ባዕዲ ኣውራጃነት ነይሩ። በቲ ኣውራጃነት ዝነበረ ኣብ ምሕዳር ማለት እዩ፣ ምሕደራ ማለት እዩ። ብኡ መሰረት ከዓ እዚ ዝወረደ ንሚድያ ኣነ ወዲ ኣውራጃ ክስቶ፣ ኣነ ወዲ ኣውራጃ ክስቶ ኢሉ ኣይተጋደለን። ስምካ መንነትካ ተረክብ፣ ዝደለኻዮ ከዓ ንልኡላውነትን ንናፅነትን ሃገር ኤርትራ መባእ ምኽፋል ተጋዳላይ ከምኡ ኢሉ እዩ ከይዱ። ድሕሪኡ ምስ መፀ እንታይ ይመፅእ ኣሎ? እዚ ድመፅእ ዘሎ። ስለዚ ኩላህና ናይ ሓባር ሓንቲ መንነት ኣለና። ኤሪትራዊ ድብል መንነት ኣለና። ንመንነትና ግን ስቕ ኢሉ ኣይኮነን ተዋሂቡና፣ ብዕላል ብሰሓቕ ኣይኮነን። ምረትን ቅንጅሕትን ስንክልናን መስዋእትን ተኸፊልዎ መንነትና። ነዚኣ መንነት እዚኣ ከምዚ ከም ዝተኸፍለ እንድሕር ፈሊጥካ ልዕሊ ማንም ህይወትካ ኣኽብራ። እሳ ተዘየላ ህይወትካ የላ። መንነት ዘይብሉ ሰብ ኣብ ዓለም ክነብር ኣይፍቀዶን። እንድሕር ዘይትኣምኑ መንነት ዘይብልኩም ኣሳይለም ሕተቱ። መንነት የብለይን በሉ እሞ እታ መንነት እንታይ ከም ትጠቀም ክትፈልጥዋ ኢኹም። እንድሕር ክትፈልጥዋ ደሊኹም ክትመራመሩላ ኣነ መንነት የብለይን በል። ሓደ ነገር ገበን ምስ ገበርካ መንነት የብለይን በሎ። ሽዑ እታ መንነት ትርጉማ ክትፈልጣ ኢኻ። ስምካን ስም ኣቦኻን ምስ ተሓተትካ ሓንቲ ዘይትተርፍ ናይ ሓባር ረቋሒ ኣላ፣ መንነትካ ትብል ኣላ። እዚኣ መንነት እዚኣ ማዕረ ክንደይ ክብርቲ ምዃና ሽዓ ኢኻ ትፈልጣ። እንተሓየካዮ እዩ ግን ኣነ ኤርትራዊ ኣነ ሶማላዊ ኢልካ ኣይኮንካን ስቕ ኢልካ ሕልፍ ትብላ። ንምንታይ መንነት ሓተኒ ኣሎ? የብለይን እንተትብሎስ እንታይ ምበለኒ በል ሕተታ ነብስኻ። መንነት ተዘይብልካ የለኻ። ስለዚ ህላወ ነብስኻ ናትካ መንነት ምዃና ኣኽብራ። ሽዑ ንስኻ ከቢርካ ትነብር ኣብዛ ዓለም። ብዘይ መንነት ከም ዘይትህሉ ንስኻን ህይወትካ እምና። ሽዑ መንነት ማዕረ ክንደይ ቁም ነገር ከም ዘለዎ ኣብ ህይወትካ ክትፈልጥ ማለት እዩ። ስለዚ ኣበርክቶ ናትካ ብዘይ መንነትካ ንስኻ ኣለኻን የለኻን ትርጉም የብሉን ንዓለም። ብህይወትካ ከለኻ መይትካ። መንነት ዘይብሉ ሰብ ህዝቢ ኣብዛ ዓለም ምዉት እዩ። ስለዚ ካብ መንነትካ ምሻጥን መንነትካ ምህሳስን ዝኸፍእ ስለ ዘየለ ኩሉ ግዜ ንመንነትና ኩሉ ሻዕ ጠበቓ ክንከውን ኣለና። ንህይወትካ ኢኻ ትጣበቐላ ዘለኻ። ጠበቓ ንህይወትካ ማለት ጠበቓ መንነትካ ትኸውን። መንነት ተዘይህልወካ እወ ኣይምሃለኻን ኣብዛ ዓለም። ንሕና ኤርትራውያን ዘይኮና ኢትዮጵያውያን ተባሂልና ተፀዊዕና ኢና ብግዚኡ። ንመንነትና ህሲሶም መንነት ናይ ኢትዮጵያ ይህቡና። እንድሕር ሪኢኹም ኣብ ገለገለ 11 ድዮም 12 ተፃወትቲ ናይ ኩዕሶ ኤርትራ ናይ ኢትዮጵያ ሲ እቶም 11 እቶም ትሽዓተ ኤርትራውያን እቶም ሰለስተ ጥራይ ኢትዮጵያውያን ግን ብመንነት ናይ ኢትዮጵያ እዮም ዝፃወቱ ነይሮም። ኢትዮጵያውያን ተባሂሎም እቲ መንነት ኤርትራዊ ተሓሪምዎም ኣብ ከምኡ ከዓ መቕለብትን ደቀቕቲ ክንኸውን ኣለና። እቲ መንነት ኤርትራ ተሓሪሞም ኢትዮጵያውያን ተባሂሎም እቶም ተፃወትቲ ኩዕሶ ኢትዮጵያ ትጥቀመሎም ነይራ። እዚ ሕጂ ካብዚ ድኸፍእ ኣሎ ድዩ? መንነቱ ኤርትራዊ ዝነበረስ ብኢትዮጵያዊ፣ እዚ ኩሉ ጅግንነት ዝሰርሖ ታሪክ ሲ ብኢትዮጵያዊ ተመሓላሊፍሎም እቶም ተፃወትቲ ጋንታ። ኣብነት እየ ሓንቲ ሂበኩም። መንነት ማዕረ ክንደይ ንህይወትካ ደኽብሮ ወይ ከዓ ድህስሶ ምዃኑ ምፍላጥ እዩ። ነዚ መንነት እዚ ከዓ መስዋእቲ ዝተኸፍለ ከዓ መሪር እዩ፣ መሪር ኣብ ኤሪትራ። እዚ ከዓ ናይ ሓባር ደኣ እምበር ናይ ውልቀ ሰብ ኣይኮነን፣ ናይ ኣውራጃ ኣይኮነን። ኣበይ ኣውራጃኻ ትብል ኣላ እታ መንነት የላ። በታ መንነት ሕተትዋ ንነብስኹም ኩሉ እቲ መፍትሒ ክትረኽብዎ መተን። ስምካ ስም ኣቦኻ መንነትካ ደኣ እምበር ኣውራጃኻ ኣይበሃል። ዞባ ከዓ መፅያ እታ ዞባኻ ትቕመጠላ ዞባ፣ ዞባ ጋሽ ባርካ፣ ዞባ ዓንሰባ፣ ዞባ ደቡብ ተባሂልካ ከዓ ተመቒልካ ኣብ ሽዱሽተ ትነብር። ዝጠቅም ነይሩ እንተትኸውን ውድብ ህዝባዊ ግንባር ንዕኡ ምስ ተጠቐመሉ፣ ኣይጠቅምን ስለ ዝኾነ ግን ነዚ ሕጂ እንታይ እዩ ናዕቢ ኣለዎ። ጋንታ ሓማሴን ጋንታ ሰራያ ተባሂሉ ኩዕሶ ፀላእቲ ይጥቀምሉ እዮም። እቶም ተፃወትቲ ኩዕሶ ነንሕድሕዲኦም ይፋለሱ ነይሮም። ልክዕ እዛ ማሕበር ትበሃል ዘላ ከዓ ከምኡ እያ። ካልእ የብላን ስትራተጂ፣ ናይ ባዕዲ እያ። ኣይምሰልኩም ገለ ኢሳፓ ዝነበረት፣ ገለ ኮብሊላ፣ ገለ ንብረት ሰሪቓ፣ ገለ ናብታ ሃገር ክትኣቱ ዘይትኽእል እዮም እቶም መራሕቱ ነቲ ኣውራጃታት ማሕበር። ዘሰክፈኩም ነገር የብሉን። ኣፍ ልበይ ነፊሐ ዝዛረበሉ ኣነ። ዘሰክፈኩም ነገር የብሉን፣ ክህልዎ የብሉን። እቲ ዝበዝሕ 99.9 ህዝቢ ግን ኣይፈልጦን እዩ። ማሕበር ኣለና እንዲ ናይ ሰራየ፣ ማሕበር ኣለና እንዲ ናይ ሓማሴን፣ ማሕበር ኣለና እንዲ ናይ ኣከለጉዛይ እንዳተባሃልካ መስተይ ቡን ይጥቀማሉ። እተን ኣዴታት እቶም ሰብኡት ከዓ ከምኡ መሕለፊ ግዜ ይጥቀሙሉ። ኣይኮነን ግን እዚ ምቅትታል ኣለና፣ መቀታተሊ ኣለና፣ ፋሕፋሕ መበሊ ኣለና፣ መናወፂ ኣለና ኢልክን ክትጉስጉሳ ግባእክን እተን ኣዴታት ወይ ኣቦታት። መጣፍኢ ሓውና ሓው ኣለና፣ መቀያየሚ ሓብትና ሓውና ኣለና፣ ከምኡ ኢልኩም ጎስጉሱ። ከምኡ ይኮነን። ቃል ብቃሉ ከሎ መዕነዊ ኣለና፣ መዕነዊ ኣለና፣ መበተኒ ኣለና፣ ነንሕድሕድና ዘርእና መጣፍእ ኣለና፣ ዘይመዋሰብ ኣለና። እዚ ኢልኩም ክትጉስጉሱ እንተዝኽኢልኩም ንሓሸ። በንጻሩ ግን ንስኹም ትብሎ ዘሎ ከምኡ ይኮነን። ኣብዚ ኣውራጃ ናይ ሓማሴን እንተሎ ኣኼባ ኣብኡ ኣያትን እዩ ወዲ ኮረጉዛይን ወዲ ሰራይን ኣይፍቀዶን እዩ ብምንም ተኣምር። ልክዕ ከምዚ ኣኼባ ካቢነ ልክዕ ዝኾነ ሰብ ኣይቀርብን እዩ። ኣብኡ ዝግበርከ ዘየለን ዘየለን ከዓ ኣውራጃታት ስኢልካ ምንፋሕ፣ ክስቶ ከም ዝብል ኣሎ፣ ክስቶ ከም ዝገብር ኣሎ፣ ክስቶ ከም ዝገብር ኣሎ። ኣብ ሓደ ናይ ኣውራጃ ዝሰማዕክዎ ብዚ ናተይ ስም ተላዒሉ ከም ዝብለና ኣሎ፣ ከምዚ ክንገብሮ ኣለና፣ ከምዚ ክንገብሮ ኣለና። ክትገብሮ ዓቕሚ ይብልኩምን ዘለዎ ሰብ ዌልካም። ብሕጊ ግን ክሓተኒ ኣሎ። ብሓይሊ ክጥቀም እየ ዝብል ተኾነ ናቱ ሕቶ እዩ። ኣለኒ ድዩ ይብለይን ኣለኩም ድዩ ይብልኩም ናብ ከምኡ ይኣትን እያ። ብሕጊ ክሓተኒ ዝደሊ ግን ኣነ ድሉ እዩ። ደይተባህለ ይፅሕፉ ጥራይ። መን እዮም እቶም ከምኡ ትገብሩ? እቶም ነቲ ማሕበር ዝመርሕዎ፣ እቶም ውዲት ዘለዎም ምስ ማሕበር ለማኖ ትግራይ፣ እቶም ስትራተጂ ዘለዎም። እንታይ እንታይ እቲ ውዲታት ግን ብኣካል ንዓይ ክትሓትኑ ትኽእሉ እዮም፣ ክምልሰልኩም ይኽእል እዩ። እቲ ህዝቢ ግን ውፁዕ ህዝቢ እዩ። ኣብ ከምኡ ኣይትጉየ። ህዝቢ ኤርትራ ከም ሃገር ክትህሉ፣ ከም ህዝቢ ክትህሉ ኣብ ዓለም ድሕር ኮንካ ሓንቲ ምርጫ ኣላትካ። ካልእ ኣማራፂ የብልካ። ሓንቲ ምርጫ ብሓድነት ምንባር ጥራይ። እዚኣ እንኮ ምርጫ እያ፣ ካልእ የለን። ነዚኣ ፈቲና ከይፈተና ክንቁሕማ ጥራይ ዘለና። ሰማእታትና ንዓ ኢሎም ሓሊፎም፣ ንዓ ክነተግብር ኣለና። ንዓ እንተዘየተግቢርና የለና። ኣብዚ ሃሉ 40 ዓመት ተቐመጥ፣ 40 ፓላስ ሃለኻ ኣብ ኤርትራ፣ ዋላ ኣብ ሰሜን ኣሜሪካ ሃለኻ ትርጉም ዘለዎ ኣይኮነን። ነዚ ሓድነት እዚኣ ዘይኣምን ኤርትራዊ ኩሉ ኮንቶ ነገር እዩ ዝሰርሖ። ዋላ ፓላሶ ተሰርሐ፣ ዋላ ገዛ ተሃነፀ፣ ዋላ ተመደረ፣ ዋላ ገንዘብ ተኣከበ ትርጉም ነገር የብሉን። ዋጋ ዘለዎ ኣይኮነን። ስለዚ እታ እንኮ ኣማራፂና ኣብ ሓድነት ምንባር እያ። ኣብ ሓድነት ተዘይነርና የለናን፣ ንዓለም ከዓ ክተንብረና ኣይትኽእልን እያ፣ ኣይፍቀደናን እዩ። ሓድነቱ ከትርር ግን በዚ ኣጋጣሚ ንህዝቢ ኤርትራ ብስም ናይዚ ክቡር ዕለት ኣነ ክምሕፀኖ ደሊ። ሓድነቱ ከትርር ኣለዎ ህዝቢ ኤርትራ። ክነትርር ኣለና። ንምንታይ ኢና ክነትርር ዘለና? ንህላዌና እዩ፣ ንክብርና እዩ፣ ንመንነትና እዩ። ከምኡ እንተዘይጌርና ኣይንነብርን ኢና፣ ኣይፍቀደናን እዩ። እዛ ዓለም ክትፈትው ክትፀልኡ፣ ኩላ እዛ ዓለም ሓድነታን መንነታን እንተዘየኽቢራ ኣይትነብርን እያ። ስለዚ ኩሉና ኻ ንሕና ኤርትራውያን እዚ ኣፈላላይ፣ እዚ ብሌን ዶ፣ እዚ ትግረ ዶ፣ እዚ ሕዳረብ ዶ፣ እዚ ገለ ዶ፣ እዚ ገለ ዶ፣ እዚ ኩሉ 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 ኮንቱ ናይ ኮንቱነት ናይ ባዕዲ ኮንቱ እዩ። ጥራይ ክትጥንቀቑ ዘለኩም ካብ ናይጀርያ ምምርዓው፣ ካብ ንኢትዮጵያዊት ምምርዓው፣ ካብ ንጎንደሬ ምምርዓው፣ ካብ ንኡጋንዳ ምምርዓው፣ ካብ ንጃፓን ምምርዓው፣ ካብኡ ደሓኑ። ብሌን ሓብትኻ እያ፣ ናራ ሓብትኻ እያ፣ ኩናማ ሓብትኻ እያ፣ ትግርኛ ሓብትኻ እያ፣ ኩሉ እዚ ኣብ ቅድሜኻ ዘላ ሓብትኻ እያ። ወላ እቲ ሃይማኖት ከማን ብዙሕ ኣይትስቆጥሉ። ጥራይ ተፋቐሩ፣ ጥራይ ንፋቐር። ብፍቕሪ ጥራይ ነዛ ዓለም ንስዓራ። እንተዘይኮይኑ እዚ ሕንቅል ሕንቅል ሓብትኻ ገዲፍካ ካብ ኡጋንዳ፣ ሓብትኻ ገዲፍካ ካብ ጎንደር፣ ካብ ጎንደር ገዲፍካ ካብ ትግራይ ዘርእኻ ትጠፍእ ኣለኻ፣ የለኻ። ካብዚ ጥራይ ክንጥንቀቕ ዘለና። እዚ ካልእ፣ እዚ ናይ ኣውራጃ፣ እዚ ናይ ገለ፣ እዚ ናይ ገለ ወጊድ ይበሉ። ብፍላይ እቶም ትሕቲ ዕድመ ንኣሹ ነዚ ክተስምሩሉ እዩ ዘለኩም። እዚ ኣውራጃነት ናይ ምህሙናት ኣተሓሳስባ ሓንጎሎም ዝመሽሞሽ እዩ። ኣፍቅራ ጥራይ ንዓኻ ትመስል ትኹን፣ ኣቦኻ መርቕ ኣይመርቕ፣ ይርገም ኣይርገም፣ ናይ ኣውራጃ ተሓቲትካ ክስኡ መክበልዎ። ጥራይ ካልእ ዜጋ ኣይተምፁ። ካልእ ዜጋ ኣብ ዘየድሊ ነገር ጥራሕ ኣይትእቶ። ሓብትኻ ኣኩለጉዛይ ትኹን ሓማሴን ትኹን ኣፍቅራ፣ ብፍቕሪ ንበር ምስኣ። ስድራኻ ፈትዮም ኣይፍተው፣ ዓረ ገሃፁ። ኣውራጃውያን እንተኾይኖም ብኡ ጥፍኡ፣ ብኡ ጥፍኡ፣ ጋሕ በሉ። ሓብትኻ ጥራይ ግበር፣ ስኻ ካብ ካልእ ዓሌት ኣይትውለድ። ምእንቲ ሰብ መጎጎ ትሕለፍ ኣንጭዋ ስላ ዘይፈትዋ እየ፣ ደይፍቀዱለይ ኮይኖም ኣነ ወዲ ኣውራጃ ክስቶ፣ ወዲ ኣውራጃ፣ እዚ ናይቶም ስድራኻ ድሓመሙ ሓንጎል ኣይትጠቐመሉ። ሓሚሞም ሕክምና ተኽኢልካ ውሰዶም። ኣይከኣልካን ነብስኻ ጥራይ ከኣል ምስታ ንዓኻ ትመስል። እዚ ስኢልካ ናይ ዓሌት ናይ ኣውራጃ ዝበሃል መውስቦ ድኽላእ ዘሎ እዚ ዕሽነት ጥራይ፣ ድንቁርና ጥራይ። ንዓና ኸዓ ብኸምኡ እዮም ጸላእቲ ክኣትዉና ድኽእሉ ነንሕድሕድካ፣ ወዲ ዓዲ ክስቶ እንድዩ፣ ጓል ዓዲ ክስቶ እንድዩ ዝገለ መለ። ከምኡ ዝበሃል ነገር የለን ብኣውራጃ። ምናልባት ኣብኡ ምስ ኣተኻ ነንሕድሕዲኦም ካልእ ጸገም ክህልዎም ይኽእል፣ ግን ብኣውራጃ ኣፍቂረያ እሞ ጓል ጉስቶ ኣውራጃ ኮይና ገዲፋትኒ ገዲፍኒ፣ እዚ ኮምፕሊትሊ ነቶም ስድራ እውን እንተዘይተቐበልናዮም ይሓይሽ ዝብል ርድኢት ኣለኒ። ሰማእታትና ኸዓ ከምኡ ይበሉን። ትግርኛ ንብሌን ተመርዒ መፅኡ፣ ብሌን ንሳሆ ተመርዒ መፅኡ። እዚ ጭርሖ ናይ ሰማእታትና፣ ሰማእታትና ኸዓ ነዚኦም ዝደልዩ፣ ሰማእታትና ኸዓ ለወቦኦም ነተግብር፣ ስድራ ቤታቶም ንእለ፣ ሕጂ እውን ደጊምና ደጊምና ንእለ፣ ነፍሲ ወከፍ ንማቐሎ፣ ንሓዞ፣ ንሓግዞ፣ ዋላ ብሕቡእ ንሓግዝ፣ ንሓግዝ። እሶም ብሕልና ዝዓግብሉ ዘይኮን ንሕና ሰማእታትና ካብቲ መቓብር ከለዉ ብሕልናኦም ክዓግቡ፣ ብናትና ታሪክ ከዓ ክኾርዑ። ስለምንታይ እዞም ጸዓዱ ንሓደ ዝሞተ ፊዮሪ የብጽሕሉ? ሰምዖ ይሪኦ መሲለኩም ኣይኮነን፣ ብሕልንኦም ክዓግቡ እዮም ዝኸዱ። ምስኡ ከም ዘለዉ ስለ ዝዕልሉ እዮም። ፊዮሪ ሒዞምሉ እዮም ዝኸዱ ብሰዓት፣ ናትና ልሙድ ኣይኮነን። ንሕና ከዓ ኩሉ ግዜ ስድራ ሰማእታት እንድሕር ኣይና ልክዕ ከምቲ ፊዮሪ ሒዞምሎም ዝኸዱ ጸዓዱ፣ ንሕና ከዓ ንሰማእታትና ኣለናልኩም ንብሎም ኣለና ማለት እዩ። ኣለናልኩም፣ ቅሰኑ፣ ኣብ መቓብርኩም ከለኹም ቅሰኑ፣ ቅሰኑ ሰማእታትና። ሓድነትና ኣትሪርና ኣለና፣ ልእላውነትና ዓቂብና ኣለና፣ ሃገር ነልምዕ ኣለና፣ ህዝብና እውን ነንሕድሕድና ተሓጋጊዝና ሃገረ መኸተ ከዓ ንምክት ኣለና። ስለዚ እዚ እንተኢልና እቶም ሰማእታትና ኣብ መቓብር ከለዉ ንሕጎሱ። ብኣውራጃ እንተተመቓቒልና፣ ብሃይማኖት እንተተመቓቒልና ሰማእታትና ኣብቲ ውሽጢ ከለዉ ይበኽዩ እሞ እተን ዝደልይወን ሰማእታትና እዚኦም፣ ዘይደልይወን ከዓ እዛ ዝብለኩም ዘለኹ እያ እታ ናይ ሎሚ ምሸት መግለጺ። ክሳብ ጽባሕ ድሕሪ ጽባሕ ደሎ ስጋዕ ድሓልፍ 20 ሰነ ፕሮግራምና መደብና መደብ ደቂ ሓደ ልቢ ብኸምኡ ኢና ክንቅጽል፣ ብኸምኡ ኢና ክንቅኒ። እንታይ ንግበር ኢሂን ምሂን ንዝብል እውን ጽባሕ ኣብ መደብና ክነቕርብ ኢና። እንታይ ንግበር እስኪ? ነዚ ተፈጢሩ ዘሎ ብምንታይ ንህድኣዮ? ነዚ ደይ ጎዲሉና ዘሎ ብምንታይ ንመልኣዮ? ነዚ ሓደ ነገር ንብሎ ዘለና እንታይ ንግበሮ ተባሂልና ሓደ ፍታሕ ክንገብረሉ። እዚ ኩሉ ባእሲ ዝፍጠር ዘሎ ከምዚኦም ኣውራጃውያን ዕሱባት ኮይኖም ንህዝብና፣ ነቲ የዋህ ህዝብና ከዓ ከምኡ ገይሮም ይመቓቕልዎ። ከምኡ ገይሮም እዮም ዝመቓቕልዎ። ለዋህ ህዝብና ይመስሎ ኸውን መቓብር ዶ ገለ ዶ ኢሎም፣ ሓንሳብ መቓብር ዶ ሓንሳብ ገለ እዮም ዘረድእዎ። ኣብታ መጽሓፍ ብደጊኣ እንተሞትኩ እንተሞትካ ከምኡ ኣይኮነን። እንተሞትካ ህዝቢ ኤርትራ ኣለካ። እመን፣ ክሓድ ኣስላማይ ይኹን ክርስትያን ኣብዚ ኣይትቕበርን ኢኻ። ንሳ እንድሕር ተፍርሓካ ኣላ ኤርትራዊ። ንመቓብር ኢልካ 10 ቅርሺ 20 ቅርሺ ኣይተውጽእ። ንሓድነት ኢልካ ኣውጽእ፣ ንልምዓት ሃገር ኣውጽእ፣ ንስድራ ሰማእታት ኣውጽእ፣ ንቤተ ክርስቲያን ንጽድቂ ኢልካ ወይ ንመስጊድካ ኣውጽእ። እዚ ካልእ ተውጽኦ ዘለኻ ግን ህውተታ እዩ። ኮምፕሊትሊ ጌጋ እዩ። መሽካ ከማን ጽልኢ ሒዝካሉ ትመጽእ፣ መሊስካ ከማን ቅርሕንቲ ሒዝካሉ ትመጽእ። ስለዚ እዚ እንዳበልኩ ናይ ሎሚ ምሸት መደበይ በዚ ክዓጽ እየ። ከምቲ ኩሉ ግዜ ንብሎ ክብርን ሞጎስን ኢና ንብል ነቶም ጀጋኑ ሰማእታትና ይኹን። ሰማእታትና ብግብሪን ብስራሕን ይደበሱ። ሰማእታትና ብግብርን ስራሕን ይደበሱ። ስንኩላትና ምንኣስ ሰማእታትና እየን እሞ ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። እንተኽኢለ ሓንቲ ትሕት ኣቢለ ናቶም ሓንቲ ሙዚቃ ገይረ ክፋንወኩም እየ። የቐንየለይ ጽን ኢልኩም ዝሰማዕኩምኒ የመስግነኩም። ልዋም ለይቲ። 20 ሰነ ተራ ዕለት ኣይኮነትን። እቲ 20 ቁጽሪ፣ እቲ ሰነ ድማ ወርሒ ኢልካ ክትርጎም ይከኣል ይኸውን። በዚ ትርጉም እዚ ዝምራሕ ሰብ እንተሃልዩና ግን፣ ዝሓለፎ ዝርስዕ ኣቦኡ ዘፍለጠ ረሲእ ክኸውን ኣለዎ። እቲ ምንታይሲ፣ ክብደት ናይዚ ክቡር ዋጋ ዝተኸፍለሉ ዕለት ኣይኮነን ዶ? ሓንሳብ እስኪ ናይ ኮነክሽን ጸገም እዩ። 20 ሰነ ተራ ዕለት ኣይኮነትን። እቲ 20 ቁጽሪ፣ እቲ ሰነ ድማ ወርሒ ኢልካ ክትርጎም ይከኣል ይኸውን። በዚ ትርጉም እዚ ዝምራሕ ሰብ እንተሃልዩና ግን፣ ዝሓለፎ ዝርስዕ ኣቦኡ ዘፍለጠ ረሲእ ክኸውን ኣለዎ። እቲ ምንታይሲ፣ ክብደት ናይዚ ክቡር ዋጋ ዝተኸፍለሉ ዕለት ኣይኮነን ዶ ኣብቲ ቀንዲ ዕለት ኣቲና፣ ኣብ ጥቓ ጥቕኡ ምስ ተጸጋዕና እኳ ክብደቱ ክስወጠና እዩ ዝጅምር። ረኣይዎም እሞ ነዞም ሰባት፣ በዓል መን እዮም? መነ መን ይበሃሉ? ካበይ ዝመጹ እዮም? ስለምንታይ ኣብ በረኻ? ብሓቂ ብዙሕ ስለምንታያት ከም እተልዕል ዝገብሩ ኣባጽሕ እዮም። እንተኾነ ስለምንታያትና ይብዛሕ ይውሓድ ብዘየገድስ ደቂዛ ቅድስቲ መሬት ስለዛ ርሕስቲ መሬት እዩ መልሱ። በቃ። እዞም ጀጋኑ ዓድታቶም እናጠንጠኑ ናብ በረኻ ሃገሮም ዘንቆልቆሉ እዮም። ኣብ መንቃዕ ኣኻውሕ ምንባር፣ ምስ ኣራዊት እግርን ትርኣስን ምድቃስን፣ ብህሮርማን ጸሓይ ምንባርካ ዘጽልእ ቁርን እናተገረፍካ ምንባርን ከም ውሁብ ወሲዶሞ። ነቲ መሪር ገድሊ ብምሉእ ልቦም ከይዶሞ። ማይ ጽምኢ እናሳዕ እናተመላለሰት ጎረሮ ትቑልፍ ነይራ። ጀጋኑ ነቲ ማይን ወረ ማይን ዘይብሉ ኣጻምእ፣ ነቲ ቁራስ እንጌራ ዘይርከቦ ቦታን ዝብድሁ ፍጡራት እዮም። ኣብቲ ኣጻምእ ነታ ዝተረኽበት ማይ ብመኽደን ብራሾ ተመቒሎማ። ነታ በስመ ኣማን ተመስገናን ቢስሚላህያን ኣልሓምዱሊላህን ዝተሓዋወሰት ስማዊት መኣዲ ብስጋይ ስጋኻ ተመጊቦማ። እንታይ እሞ ሰብ እንዶ ኮይነ ንኸይመላለስ ብሕጊ ተፈጥሮ ተቐይደ ዳበሃብክዎ። ንጀጋኑና ነቲ ከርፋሕ ናብ ልሙጽ፣ ነቲ ጽዋገ ናብ ፍሽኽታ፣ ነቲ ጸበባ ናብ ራህዋ፣ ነቲ ጥሜት ናብ ጽጋብ፣ ነቲ ጽምኢ ናብ ርውየት እትልውጥ ልቢ ነይራቶም። ሳላ እዛ ልቢ እዚኣ ዋላ ተዕረቡ ነይሮም። ረኣይዋ እሞ ነዛ ሽዳ ብምሒር ምልሓም እኮ እዩ መሃንና ጠፊእዋ። ብእልቢ ዘይብሉ ኳኺቶ ቅርጻ ለዊጣ ዘይንሳ መሲላ። ንበብዎ እንዶ ንገጽ ለባሲኣ። ንሳ ከይትጠልሞ እኮ እዩ ተሸቑሪሩ ዝጥምታ ዘሎ። ብዘይ ንሳ ዘሕልፎ መከራ ንሱ ጥራሕ እዩ ዝፈልጦ። ንሕና ክንግምት ጥራሕ ኢና ንኽእል። ንሱ ግን መሳምር ኳኺቶ እሾኽ ጫዕን መቂዕን ከመይ ከም ዝቐንዝዋ ጽቡቕ ገይሩ ይፈልጠን እዩ። ነንብቦ እንዶ ነቲ ፍቕሪ ሽዳን ጅግናን፣ ጅግና ብዘይ ሽዳ፣ ሽዳ ብዘይ ጅግና እንታይ ከም ዝመስሉ ዝነግር ዛንታ ኣብ ገጽ ጅግና ኣለኩም። ክንዲ ዝኾነ ሽዳ ማለት ጅግና፣ ጅግና ማለት ከኣ ሽዳ ኢልኩም እንተተርጒምኩሞ ልክዕ መልሲ ኢኹም ዝረኸብኩም። ጥውዮ ነጸላን ጅግናንስ እንታይ መለሳኦም? ጅግና ብዘይ ጥውዮ ነጸላ እንታይ ግርማ ኣለዎ? ንዓኣ እንድዩ ዝንጸፍ። ንዓኣ ከኣ ክደን። ኣብቲ ዝቐዝፍ ቀዝሒ ንሳ እያ ኮበርትኡ። ልዕሊ ኩሉ ግን እንተተወግአ ዝጅነነላ፣ እንተዝተሰወአ ድማ ዝግነዘላ ዝኸበረት ንብረት እያ እታ ጥውዮ ነጸላ። ተድማላለሽ ግዜ ተድማላለሽ፣ ተድማላለሽ። ጀጋኑና ጸጥታ ደምን ረሃጽን ዘመዛዝኑ ብምንባሮም ሓደ ካብቲ ዓወት ዝወለደ ብልሓት እዩ። ጀጋኑና ሳላ ብረሃጾም ደሞም ዝዓቀቡ ድማ ካብ ዘይተደልየ ክሳራ ድሒኖም እዮም። ምህናጽ ዕርዲ ዕለታዊ ህይወት ጀጋኑና እዩ ነይሩ። ክንዲ ዝኾነ ከብዶም ብጥልቀታ ሰፍ ዘይብሉ ጉናን ናብ ሰማይ ጠቀስ ዕርድታት እናጓረቱ ነቕ ዘይብሉ ኣኻውሕ እናነደሉ ውሑስ ዕርዲ ሃነጹ። ጅግና እንኮ ህይወቱ ጥራሕ እዩ ዝውንን። ደሙ ብደም ሓድነት በጽቢጹ ብሓደ ውቅዒት ልቢ ከም ዝጭንጓዕ ይኸውን። ልብታት ጀጋኑ ጾታ፣ ሃይማኖት ይኹን ዓዲ ብዘየገድስ ብቁጽሪ ብዙሓት ክንሰን ኣብ ሓደ ህሞት ሓደ ዓይነት ውቅዒት ይወቕዓ። ንሓድሕዶም ይፋቐሩ። ንብዙሕነቶም ናብ ጽባቐ ይልውጥዎ። ንልብታቶም ኣብ ሓደ ህርመት የስምርወን። ረኣይዎ እንዶ ነዛ ሰነድ። ፍሽኽታ ጀጋኑ እኮ እያ መዝጊባትልና ዘላ። ካብዚ ዝበልጽ ጽባቐ ኣበይ ርኢና ንፈልጥ? ካብ ሓድሕዱ ዝበላለጽ ጽባቐ እዩ ዘለዋ። እቶም ጀጋኑ ፍቕሮም ኣብ ገጾም እዩ ዝንበብ። ብዘይካ ጾታኦም፣ ሃይማኖቶም ኮነ ዓዶም ክነንብብ ኣይከኣልናን። ኣብኡ እዩ እቲ ጽባቐኣ። ንፍቕሮምን ስኒቶምን ግን ኣብ ውሽጢ ፍሽኽታኦም ንረኽቦ። ባህታ ከኣ ፈጢርና። ረኣይዋ እሞ ነዛ ሰነድ መን ካብ መን ክትፈልዮ ትኽእል? እቶም ጀጋኑ ብዘይካ እቲ ምዑት ህዝቢ፣ እቲ ምዑት ህዝቢ ድማ ብዘይካ እቶም ጀጋኑ እንታይ ምመሰለ? ፍልልይ ዝበሃል ነገር የለን። እቲ ህዝቢ ባሕሪ፣ እቶም ጀጋኑ ድማ ዓሳታት እንዳኣሎም። ስለዚ እንድዮም ጸላእቲ ነቲ ዓሳ ካብ ባሕሩ ንኽፈልይዎ ዝጸዓቱ። ዓሳን ባሕርን ግን ብኸመይ ይነጻጸሉ? እቶም ዓሳታት እኮ ደቂ ባሕሪ እዮም። ፍጥር ካብ ዝብሉ ኣትሒዞም ኣብ ሕቑፊ ባሕሪ እዮም ዝነብሩ። እቲ ጽንካሬ መመሊሱ እዩ ዝገድድ። ጀጋኑ ጽንኩር ምስ ሰገሩ ጽንኩር ይቕበሎም። እንተኾነ ተስፋ ክቖርጹ ዝሕሰብ ኣይነበረን። ኣብ ከባቢኦም ተስፋ ዝዓጹ ጸበባ ደኣ እምበር ተስፋ ዝህብ መስተርሆት ዘይነበረ ክንሱ ብተስፋ ጓዓዙ። ኣብቲ ንኸብዲ እተዐንግል ቁራስ እንጌራ፣ ንጎረሮ እተተርክስ መዓጎ ማይ ዘይብሉ ህሞት ኮይኖም ለይትን ቀትርን ብዘይ ዕረፍቲ ይጓዓዙ። ሰሜን ጸኒሖም ናብ ደቡብ ይምለሱ። እቶም ብምብራቕ ዝጸንሑ ናብ ምዕራብ ይዕጸፉ። ንቐዳማይ ጉዕዞ ካልእ ጉዕዞ ይቕበሎም። ኣብሩኽ ተባሂሎም እናተሓጎሱ ተበገስ ተርክቦም። ውሕጅ ይሰግሩ፣ ካልእ ውሕጅ ይጸንሖም። ኮታ መከራታት ንሓድሕዱ ተጠናኒጉ ተር ኢሉ ንዕኦም ይጽበ። ንሳቶም ግን ስሌና እናሓሰቡ ንሽግራት ከከም ኣመጻጽኡ ይገጥምዎን ይስዕርዎን። ጉዕዞ ገድሊ ንወዲ ይብሉ ንጓል ብማዕረ ዝበጽሖም ፈተነ እዩ። ደቂ ኣንስትዮ ማዕረ ኣሕዋተን ዘመከታሉ ገድሊ እንተሃልዩ ገድሊ ኤርትራ ጥራሕ እዩ ክኸውን ዝኽእል። ኣብቲ መሪር ጉዕዞ ውልቃዊ ጸገማታ ሓሊኽዋ ካብ መስርዕ ትወጽእ ወይ ዝሕጥ ትብል ጓል ኣንስተይቲ ክትርኢ ፈጺምካ ዝሕሰብ ኣይኮነን። ዝኾነ ጸገም ብዘየገድስ ነቲ ዝተሰልዐ መከራ በዲሀን ኣብነት ኮይነን ብዓወት ይወጻ። መድሓኒ ሃገር መድሓኒ መድሓኒ ሪሙ። ገዛእቲ ዘበናዊ ጽዋር ኣብ ምሽማትን ሰራዊት ኣብ ምዕላምን ተጓዮም። ጀጋኑ ኸኣ ንስለ ናጽነት ክብሉ ኣብ ብልሒ ሴፍ ደው ኢሎም። እቲ ፈተነ ተሓሊፎም ክብርን ዋጋን መትከሎም ኣመስኪሮም። ኣብቲ ወለቕ ዘለቕ ዘየብል ፈታኒ ህሞት ኮይኖም፣ ብዝሒ ሰራዊት ጸላእን ደገፍ ርእሰ ሓያላንን ከይደሃሎም ስለ ህዝብን ሃገርን ተቓሊሶም። ኣና ክፍርትት ክበሩ እፎይኩም ልዋም ሕደሩ ኢለና ኸይዱ። ኲናት መሪር እዩ። ምቁር ኲናት ኣሎ ዝብል ፍጡር እንተሃልዩ ግን ካብ ንቡር ኣተሓሳስባ ዝወፀ ጥራሕ እዩ ክኸውን ዝኽእል። እንተኾነ ኲናት ምርጫ ዝኾነሉ ህሞት ግን ኣሎ። ምስ ተገረፍካ፣ ምስ ተሞቓሕካ፣ ምስ ተገዛእኻን ምስ ተቐንጸልካን ንኲናት ከም ዝለዓለ ፍታሕ ክትወስዶ ትኽእል ኢኻ። እዚ ህዝቢ እዚ እውን ነዚ ምርጫ እዚ እዩ ወሲዱ። ጀጋኑኡ ወዶም ጓሎም ስለ ህዝቦም ተዋጊኦም። ኩሉ ዓይነት መከራ ከኣ ስለ ህዝቦም መሬቶምን ቀቢሶም። ጀጋኑ መትከሎም ኣሚኖም ኣብቲ ምድረ ሰማይ ዘንቀጥቀጠሉ ኲናት ኣትዮም። ንበይኖም ኣንጻር ሓያላት ገጢሞም። ዓለም ትድለዮ ኣይትድለዮ ብዘየገድስ ነታ ዝፈትውዋ መሬቶም ሓንቲ ህይወቶም ጥራይ ዘይኮነሲ 10 ህይወት ዝውንኑ እንተዝነብሩ እውን ብዓሰርቲኤን ንምኽፋል ድሕር ዘይብሉ ፍጡራት ከም ዝኾኑ ብግብሪ ኣረጋጊጾም። ንሶም ከም ጀጋኑ ነቲ ዓቐበ ቁልቁል ከም ጎልጎል ጎዮምሉ፣ ነቲ ኣጻድፍ እናተንከራረዉ ወሪዶሞ። ምስ እልቢ ዘይብሉ ሽሾ ሰራዊትን ኩምራ ኣጽዋርን ተራጺሞም። ምስቲ ደርማስ ዓቕሚ ዝነበሮ ሰራዊት ምግጣም ምስ ዕሽነት እናተቖጽረ፣ ንሳቶም ግን ስኖም ነኺሶም ሓደ ኣምሳል ኮይኖም ብዘይ ምግድዳዕ ኣብ ክንዲ ብጻዮም እናሓለፉ ሰጊሮም። ብቋንቋ ጀጋኑ ንህዝብኻ ክትብል ምስዋእ ሓላል እንዳኣሎ፣ ክንዲ ዝኾነ ድማ ንመስዋእቲ ዝቀዳደሙላ ዝነበሩ። ስለ ብጾቶም ንምሕላፍ ነታ ተመሊሳ ዘይትመጾም ህይወቶም ዝብጅዉ ዝነበሩ። ኣብ ትሕቲ ባና ዋግዋግትኡ ብርሃን ዘይለኣኸ ጸዋግ ዘበን ኮይኖም ነቲ ርሁው መዋእል ይጽበይዎ። ጸዋግ ዘበን ብኸቢድ ዋጋ ህይወት ከም ዝፍሸኽ ግን ኣጸቢቖም ይፈልጡ ነይሮም። መሬት እዛ ቅድስቲ ሃገር ብኸበድቲ ቦምባታት ተናዊጹ። ባይታ ብነዝነዝታ ቦምባታት ኣንቀጥቂጡ። ሰማያቶም ብዕምብሬ ባሩድ ትክን ደሮናን ተዓፊኑ። ጀጋኑ ኣብዚ ትርእይዎ ዘለኹም ንዱድ መሬት ብኽልተ ገጽ ኣለዉ፣ ብህላወን ብመስዋእትን። ምድሪ ብደብዳብ እናተደሰቐት ብኾኽታ ሓመዳን ዕሉስ ዒግታኣን ናብ ሰማይ ይዓርግ። እቲ ተጋድሎ ዝነበሮ ቦታ ብነፈርቲ ውግእን ሄሊኮፕተራትን ታንክታትን ቢኤማትን መዳፍዕን ሞርተራትን ይውቀር። ኣቑጽልቲ ኣብ ገረቦም ከለዉ ይቃጸሉ። ናፓል ዘሕረሮም ኣኻውሕ ጓህሪ መሲሎም ይረኣዩ። እዚ ኩሉ እናሃለወ ግን ጀጋኑስ ኣብ ውሽጢ እቲ መጋርያ ነይሮም። ናይ ጀጋኑና ነገር መስደምም እዩ። የለውን እናተባህሉ ህልዉ። መጺኦም ክትብሎም ይስወሩ፣ ጠፊኦም ክትብሎም ይስስኑ። ሰባት ክንሶም ናይ ፍርሒ ህዋሳቶም ቀቲሎም ኣብ መጋርያ ኲናት ይሰራሰሩ። መድሕና የዕራፋት መድሓነ፣ መድሓነ፣ መድሓነ ሓለቃ። ከም መንግስተ ሰማይ፣ ሰማይ፣ ሰማይ መስዋእቲ ዘኻርካ። ጅግና ንስለ ካልኦት ክትብል እትሞቶ ሞት ጥራሕ እዩ ዝመውት። ነዚ ክቡር ሞት እዚ ሓደ እኳ ክረኽቦ ዝኽእል ኣይኮነን። ክንዲ ዝኾነ ሞት ከይትመጾ ፈሪሑ ነብሰ ስግኡ ዝውድእ ጅግና ኣይነበረን። ሞት ደኣ መናብርቱ እንዳኣላ። ደቂ ሰብ ኣሪጎም ከይሞቱ እኳ እናረዓዱ፣ እቲ ብፍቕሪ ሃገሩን ህዝቡን ነዲዱ ኣብ መኣዲ ምረት ኲናት ዝተጸምደ ጅግና ግን ኣብ ድነ ሞት ኣጽሊሉ ይውዕልን ይሓድርን። ሞት ኩሉ ግዜ ኣብ ጎድኑ እያ ትነብር። ሎሚ ድያ ክትጎብጦ ዋላ ጽባሕ ብዘየገድስ ግን ክሳብ ትመጾ ብጅግንነት ትቃለስ። ረኣይዎ እንዶ ነዚ ኣፍ ኣውጺኡ ሕሹኽ ዝብለና ዘሎ ሰነድ። ሰነድ ትማሊ እኮ እዩ። ኣፍ ኣለዎ፣ ክዛረብ ዝኽእል ኣፍ። እዝኒ ኣለዎ፣ ኣነጺሩ ዝሰምዕ እዝኒ። ዓይኒ ኣለዎ፣ ተኪሩ ዝጥምት ዓይኒ። ስዉእ ሞይቱ ኢሉ ዝጉሂ ልብታት እውን ኣመና ብዙሕ ክኸውን ይኽእል እዩ። ስዉእ ንዘንተ ዕለት ዝተፈለየ ዝመስለና ዓርከ መሓዛ እውን ውሑዳት ኣይኮናን። ስዉእ ግን ዝመውት ፍጡር መዓስ ኮይኑ? ኣናብባና እዩ ዘሙቶን ዘተስኦን። ስዉእ ምሳና ዘራኽብ መንፈሳዊ ኣንቴና ኣለዎ። ብእአን ገይሩ ኸኣ ሕሹኽ ይብለና። ስዉኣትና ናብ ደረጃ ምዉታን ከይነውርዶም ጥራሕ እዮም ዝጽልዩ። ብራኸ ንቕሓቶም ባይታ ዝቢጥና ምስሎም ምስሊ ቀደሞም ከይንህስስ ጥራሕ እዮም ዝልምኑ። እቲ ምንታይሲ ብዘይ እዚ ክብርታት እዚ ሃገር ከም ሃገርን ህዝቢ ከም ህዝብን ዋጋ ክህልወና ስለ ዘይክእል። ንንበቦ እንዶ ነዚ ሰነድ። መን እዩ ተሰዊኡ ዘሎ? እቲ ስዉእ ዶ ዋላስ እቲ ህሉው? የዕሚቑና እሞ ነንብቦ። ኣብ ክንዲ ብዓይንና ብኣእምሮና ንጠምቶ። ረሳሓት ውሽጥና ጉሒፍና ብምልኣት ንጠምቶ። መን እዩ ተሰዊኡ? እቲ ህሉው ዶ ዋላስ እቲ ስዉእ? ምላሽ ዝደሊ ሕቶ እዩ። ብሓቂ እቲ ስዉእ ተሰዊኡ እዩ። ኩሉ እቲ ካብኡ ዝድለ ፈጺሙ ሓሊፉ ኣሎ። ስለ ሃገሩን ህዝቡን ነዛ መሬት ሓድጉ እኳ ከይሓደገላ ብኽቡር ሓሊፉ። እንተ እቲ ህሉው ግን ሰኸሙን እናሓደረ ይኸብድ። ጾር መስዋእትን ህላወን ንቕበል። ብዘይ ሓጢኣት ንኽወጽእ ስዉእ ዝገደፈሉ ሓደራ ንፍጻም ልዋም ይስእን። ሓደ ሰብ ዝነበረ ክንዲ 10 ክኸውን ይሕልን። ብልክዕ ተርጒመያ እንተ ደኣ ሃልየ፣ ኣብ ገጽ ዝህሉ ዘሎ ኣሰራትን እታ ንፍርቂ ገጹ ዝተሰከመት የማነይቲ ኢዱን ነዚ ሓቂ እዚ እየን ዝነግራኒ ዘለዋ። ክንዲ ዝኾነ፣ እቲ ጾር ከባብ ስዉኣት ኣብ ህሉዋት ይገድድ እሞ፣ ስዉእ ንኸይመውት ሽምዓ ብምውላዕ ምዝካሩ ጥራሕ ዘይኮነ፣ ኣብ ሓደርኡ ምፍጻም እዩ ዘሎ እቲ ቁም ነገር። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ። እንተ ትምለሱ ዋላ ነዛ ረፋድ ኣብዛ ዓለም ኩሉ።